ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናብ ናቕፋ ሕጂ ናበይ፣ ናብ ናቕፋ ሕጂ ናበይ። ይከኣሎ ጅግና ይከኣሎ። ድምፂ እልልታ በስዓሎ። ሓይሊ ይሳቆ። መግዛእቲ። ሃየ መንእሰይ ኣርክቦ ጅግና። ባናና ጽነት። ኣብርሀት ዓዳፍ። ይከኣሎ ኩሉ ዝከኣሎ፣ መርጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበሎ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራሽ ፍጻሜ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ። ይከኣሎ፣ ሓመድ ድቤ ናደው ንኸርክብ። ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ረኺበን ተስፉ መንግስቱ፣ ፋኖስ ዓስቡ። ተኸብኪበን ናብ ቆጋይ ዓለባ፣ እያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ሰመረ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዳህላይ ማህላይ፣ ንሒዝካዮም ስኢኖም ገባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽበብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ። ሕራይ፣ ሰላም፣ ሰላም። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ኢልኩም ውዒልኩም? ከምቲ ኩሉ ግዜ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዘርእ ሰላም ክዓጽድ ባህሪ ስለ ዝኾነ እዩ። ሕራይ እምበኣር ናይ ሎሚ ምሸት ኣርእስትና ወርሓዊ ናይዚ መደብና ገምጋም፣ ነቐፌታ፣ ነብሰ ነቐፌታ፣ ርእይቶን ሕቶን ኣብዚ መደብና ዘለኩም ክኸውን እዩ። ስለዚ ደስ ዝበለኩም ሕቶ፣ ደስ ዝበለኩም ርእይቶ ወይ እውን ነቐፌታ እንተለኩም ኣብዚ መደብና፣ መደብ ደቂ ሓደ ልቢ፣ ወርሓዊ ገምጋምና ስለ ዝኾነ፣ ስለዚ ናይ ወርሒ 1 ናይ ሎማዓንቲ መዛዘሚ ክንገብረሉ ኢና። ስለዚ ኣብዚ ዝሓለፈ ናይ ወርሒ ዝነበረ ጉድለታትን ዘሎ ኣወንታን ኣሉታን፣ ነቐፌታ፣ ነብሰ ነቐፌታ፣ ሕቶ፣ ርእይቶ፣ ስለዚ ክኸውን እዩ። ብደሓን ምጹ። ስለዚ ንብምልእኹም ካብ ኤ ስጋዕ ዜድ ከዓ ሰላም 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 ንኩልኹም ደቂ ሓደ ልቢ፣ ንኩልኹም ጀጋኑ፣ ንኩልኹም ደቂ ጀጋኑ፣ ንኩላኽን ንኩላኹም። ስለዚ ሎሚ ሓለይቲ ክመስሉ ሕልሚ እንዳሓለሙ ሕልሚ ቀትሪ ፈጺሙ ዘይከውን ከንቱ ሓሳብ፣ ኣብ ጥሑን ምስ ጓይላ እናዘለሉ እግሪ ምስ ከበሮ ዘይራኸብ፣ ተንኮል ተቐኒቶም ይመጹ እሞ ምምልላስ ኮይኑ እናወረዱ ዶብ እናማቶም ክሰግሩ መዓስ እዮም ሕብረቶም ክሰግሩ። ወይ ዜማና ኣብቲ ድረ ደስደስ ውራይና ዳስና ኣበባና መርድእ ኮይኑዎ ኣሎ ነቲ ባና፣ ሃገር ኣላትና ረኻቦት ሓሰነት ንዓና ንስዕማ ንኹሕላ ህይወት ንኸፍለላ ብስድራና፣ ዓዲ ዕምበባ ዓዲ ዘይተመላኺት ባዕዲ ንሳ ከለኹ ብትውለይ። ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ፣ ኣይረሳዕክዋን ትማሊ መቓብር ክስውኡ ክፍሕሩ፣ ሕብሪ ዓይንኻ እንዳበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ፣ ኣብ ታሪኽ ኣሎ ሰነደይ ዘረባን ትክን ደበናን እንታይ ኣለዎ ትስማዕ፣ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። ሕልሚ እንዳሓለሙ ሕልሚ ቀትሪ ፈጺሙ ዘይከውን ከንቱ ሓሳብ፣ ኣብ ጥሑን ምስ ጓይላ እንዳዘለሉ እግሪ ምስ ከበሮ ዘይራኸብ፣ ተንኮል ተቐኒቶም ይመጹ እሞ ምምልላስ ኮይኑ ሕብራ እናወረዱ ዶብ እናማቶም ክሰግሩ መዓስ እዮም ሕብረቶም ክስምሩ። ወይ ዜማና ኣብቲ ድረ ደስደስ ውራይና ዳስና ኣበባና መርድእ ኮይኑዎ ኣሎ ነቲ ባና፣ ሃገር ኣላትና ረኻቦት ሓሰነት ንዓና ንስዕማ ንኹሕላ ህይወት ንኸፍለላ ብስድራና፣ ዓዲ ዕምበባ ዓዲ ዘይተመላኺት ባዕዲ ንሳ ከለኹ ብትውለይ ኣብ። ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ፣ ኣይረሳዕክዎን ትማሊ መቓብር ስዉእ ክፍሕሩ፣ ሕብሪ ዓይንኻ እንዳበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ፣ ኣብ ታሪኽ ኣሎ ሰነደይ ዘረባን ትክን ደበናን እንታይ ኣለዎ ትስማዕ፣ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። እንተደለኹ መሬት፣ እንተደለኹ ባሕሪ፣ እንተደለኹ ክብረት፣ እንተደለኹ ፍቕሪ፣ ንስኺ ዓደየ፣ ዋናኺ ባዕለየ። እንተደለኹ መሬት፣ እንተደለኹ ባሕሪ፣ እንተደለኹ ክብረት፣ እንተደለኹ ፍቕሪ፣ ንስኺ ዓደየ፣ ዋናኺ ባዕለየ። እንተደለኹ መሬት፣ እንተደለኹ ባሕሪ፣ እንተደለኹ ክብረት፣ እንተደለኹ ፍቕሪ፣ ንስኺ ዓደየ። ዋናኺ ባዕለየ። ናይ ደቂ ሰሜን ናይ ትካቦ ቢራ እፅዋት እናበልዐት ኣኒሓቶ ፅፍራነ ኣኒሓቶ ጥፋራ። ሰማይ ንኽትሕብት ትመጣጠር ጭፍራ ካብ ግሎብ ወፃኢ ናብ ሆሁ ዕንደራ ናብ ሆሁ ዕንደራ። ካብ ፍርዲ ቤት ዓለም ክትሃድም ባኽሪራ ዕሽነት ናይ ደርሆ ንዕቀት ንኣሞራ ንዕቀት ንኣሞራ። ማለሊት ኤርትራ ዝፀመኩም ማዕረ መሪርኩም ሓቅነት ምስ ሰዓረ ስተይዎ ኣበይ ድሕር ድሕሪ ኣበይ ድሕር ድሕሪ ዋሓጥዎ እምበር ኣበይ ድሕር ድሕሪ ኣበይ ድሕር ድሕሪ። ብትምክሕትን ብድዐን ብትዕቢት ሰኺራ ጸሓርኩኹም ክትብል ዘረ ጀሚራ ዘረ ጀሚራ። ሳሬት ሓነቐቶ ንሕጂ ኣሴራ ንህቢ ኸምቢልዎ ንፈርታ ዓንዘራ ንፈርታ ዓንዘራ። እዞም ብዙሓት ኣትማን ኣቃጸሎም ኮብራ ኣላዩ ዝንዕቆ ንህዝቢ ኤሪትራ ኮብራ ንህዝቢ ኤሪትራ። መጸኩም ኮብራ ትካሎ ጎመራ በልሕ ጭማራ ዋርሳይ ጎመራ ማለሊት ኤርትራ ዝጠመኮ የዕረ መሪርካ ሓቅነት ምስ ሰዓረ ስገዮ እምበር ኣበይ ድሕር ድሕሪ ኣበይ ድሕር ድሕሪ ዋሓትዮ እምበር ኣበይ ድሕር ድሕሪ ኣበይ ድሕር ድሕሪ ኣበይ። ኣሓምዎ። ምድሪ እንተንደቕደቐ እንተተናወፀ ካብ ሓርማዝ ዝገዝፍ ዳይናዞር ተመፀ ዳይናዞር ተመፀ። ኣሎ ጅግና ህዝቢ ፅኑዕ ዝረገፀ ዋልታ ሓድነትና ዘይስበር ዘይቅፀ ዘይስበር ዘይቅፀ። ኣሎ ቃለ ዋርሳይ እምባ ዝፈለፀ እሳተ ጎመራ ካብ ኣኽራን ዝወፀ ካብ ኣኽራን ዝወፀ። ጎመራ። ብናይ ድርቂ ሰበብ ናይ ትካቦ እንጀራ ምጽዋት እናበልዐት ኣንያሓት ፋራ ሰማይ ንኽትሕልፈት ትመጣጠር ጭፍራ ካብ ጉልህ ወፃኢ ኣብ ህዋሁ ዕንደራ ካብ ፍርዲ ቤት ዓለም ክትሃድም ኣኽቢራ ዕሽነት ናይ ደርሆስ ንዕቀት ንኣሞራ። ኩልኩም ክቡራት እከኣሎ ገሞራ። ብትምክሕቲ ብድዐ ብትዕቢት ሰኺረ ዝሓርኩኹም መሬት ዝራይ ጨሚረ ሳሬት ሓረቐቶ ንሕንጊጋ ሲረ ንህቢ ከሊልዎ ንፈርጣ ዕንዝረ እቶም ብዙሓት ኣትማን ኣቃፀሮም ከብረ ሃላይ ዝንዕቆ ንክብሪ ኤሪትራ። መጻኩም ኮብራ እካዮ ኣውራ በሊሕ ጭማራ ዋርሳይ ጎመራ። ምድሪ እንተንቀጥቀጠ እንተተናወፀ ካብ ሓርማዝ ዝገዝፍ ዳይናዞር ተመፀ ኣሎ ጅግና ህዝቢ ጾማዕ ዝረገፀ ዋልታ ሓድነትና ዘይስበር ዘይቅፀ ኣሎ ካለ ዋርሳይ እምባ ዝፈለፀ እሳተ ጎመራ ካብ ኣኽራን ዝወፀ ጎመራ። ኮብራ ጎመራ። ሕራይ ሕጂ እውን ነቶም ድሒርኩም ዝኣተኹም ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ኣብዚ ወርሓዊ ግምጋም ነቐፌታ፣ ነፍሰ ነቐፌታ ወይ ርእይቶን ሕቶን ዘለኩም ኣብዚ መደብና። ስለዚ ከምቲ ናይ ልሙድ ኩሉ ግዜ ኣብቲ ኢንባክስ ሃይበሉኒ ትም ኣይትበሉ። ምኽንያቱ ተሓጻጺብካን ተሃናኒጽካን ተኸድካ ሓይልን ጽሬትን እዩ። ወለድና ብትያይ ትሰበር ምሽትያ ናፈቄቱ ረቢ ግልየኸያ። ወለድና ብትያይ ትሰበር ምሽትያ ናፈቄቱ ረቢ ግልየኸያ። ليلة تمنيكو كمتون كريتني تحلم، ليلة تمنيكو كمتون كريتني تحلم، وكمتون كريتني تحلم، أحلام، أحلام. ሃሎ፣ ባና ኤሪትሪያ። ሃሎ። መርሓባ ሄኖክ። መርሓባ ሓቢቢ። ሰላም ዲ፣ ሰላም ዲ፣ ባና በሃል። ሕራይ፣ መርሓባ፣ መርሓባ። ከመይ ኣምሲኻ? እግዚኣብሔር ይመስገን። ከመይ ኣለኹም ኩላትኩም ተዓዘብቲ ናይዚ ላይቭ? ጽቡቕ፣ ጽቡቕ። ሰላም በለና። ሰላምታኻ ጣዕሚ ይብሉኻ ኣለዉ። ጽቡቕ፣ ጽቡቕ ዝሓወይ። ብቐዳማይ እኳ ደዊለልካ ነይረ፣ ኣጋጣሚ ኣይረኸብኩኻን፣ ተመሓላሊፍና። ሓፈሻዊ ኩሉ እቲ ደጋፋይ ይኹን ተቃዋማይ ኩሉ ንረብሓታት ህዝቢ ኤርትራ ኢሉ ይፅዕር ምህላው ወይ እውን እቲ ዘለዎ ሓሳብ የፍስስ ምህላው ሕጉስ እየ። ግን በዚ ሎም መዓልቲ ኣቲኻዮ ዘለኻ ርእስቲ ሓንቲ ሕቶ ክተብርሃልና ደልየ ዘለኹ ኣነ። ወልካም ሓቢባ። ንኹላትና፣ ኦኬ። ንኹላትና ተቃዋማይ ይኹን ደጋፋይ ይኹን ብዘየገድስ ንኹሉ ህዝቢ ኤርትራ ኣምሓራይ ዲ ፈታዊና ዋላ ትግራዋይ ወይ ኣምሓራይ ዲ ጸላኢና ዋላስ ወያነ መን እዩ? ኣብዚ ሕጂ እዋን ንዓና ነቶም ንኣሽቱ ደቂ 24 ደቂ 25 ዓመት ንጹር ኣይኮነን። ኣምሓራይ ድዩ ፈታዊና? ኣምሓራይ ድዩ ጸላኢና ዋላስ ወያነ እዩ ቀንዲ ጸላኢና? ምኽንያቱ ንሕና ንስኻትኩም ምናልባት ምስናይ ቅሬታ ኣብ 30ታት ዕድመ ትህሉ ትኽእል ኢኻ። ኣነ ወዲ 24 ዓመት። ተረዲኻኒ? ሕጂ ብሓፂሩ ስርዓት ደርጊ ድዩ ጸላኢና ስርዓት ትግራይ ማለት እዩ ብሓፂሩ ራዕይ ወያነ? ብርግጽ ብርግጽ ንዓና ኣብዚ ሕጂ እዋን ንዓና ንኤርትራውያን ብዘይ ምፍልላይ ብዘይ የገድስ መን እዩ ጸላኢና ምፍላጥ የድልየና እዩ። ምኽንያቱ ወዲ 24 ዓመት እንድሕር ኮይነ ኣብዚ እዋን እዚ ኣነ ብንጹር ነቲ ናይ ወያነ ድየ ዝፈልጦ ወይ ነቲ ናይ ደርጊ ድየ ዝፈልጦ ነገር የለን። እንታይ ደኣ ኩናት ከም ዝነበረ ኣብ መጽሓፍ ተማሂረዮ ኣለኹ። ደርጊ ኩናት ከም ዝነበረ ወይ መግዛእቲ ከም ዝነበረና ኣብ 97 ስጋብ 2001 ዘሎ ቅልውላው ዝነበረ ናይ ወያነ እውን ይፈልጦ እየ። ግን ብንጹር ኣብዚ ሕጂ ዘለናዮ ኩነታት መን እዩ ጸላኢና መን እዩ ከፈታዊና ብንጹር ኣፍልጦ ንደሊ ኢና ንሕና እቶም ንኣሽቱ። እስከ ነዚኣ ወይ ኣፍልጦ ዘለዎ ሰብ ከብርሃለይ ዝኽእል እንተሃልዩ ወይ ከኣ ንስኻ ከኣ ሙሉእ ኣፍልጦ እንድሕር ሃሊካ ከኣ ብንጹር ኣብርሃልና። ኦኬ፣ ባና ኤሪትሪያ። ኦኬ፣ ሓራይ ካልእ እንታይ ኣለካ ብጀኩ ካልእ ትደግሞ ሕቶ ሳድያ? የቐንየለይ። እሺ ሕቶይ እዚ ብንጹር ክምልሰልና ዝኽእል ሰብ እንተትህሉ ጽቡቕ ነይሩ፣ ዋላ ንስኻ እውን። ሓራይ ደሓን ወይ ካልኦት ክምልሽልካዮም ወይ ኣነ ክምልሸልካ፣ ግን ናይ ኩላኹም ክሰምዕ እሞ ኣብ መወዳእታ ኣነ ኮንክሉዥን መደምደምታ ትገብረሉ። ስለዚ ተኸታተለና ኢኻ። ሕጂ ንዓኻ ብቐጥታ ዘይኮንኩ ክምልሸልካ፣ ነቶም ናይ ካልኦ ክንእክብ እሞ እንድሕር ድየለ ግን ኣብ መንጎ ንዓኻ ክምልሸልካ እየ። እንድሕር ኣለዉ ግን ንኹሉ ሰሚዐ ሽዑ ንዓኻ ክምልሸልካ እየ። ኣብ መስመር ኣይትኺድ ኢኻ። የቐንየለይ። በቃ በቃ፣ ሰናይ ሰናይ፣ ሰሰናይ ንኹላትኩም። ቻው። መርሓባ፣ ቻው። ሓራይ ካልኦት እውን እንተለኹም ኣብቲ ኢንባክስ ክንኣቱ ካብ ጀመርና። ሓራይ ኦኬ፣ ብዘይካ ባና የለን። ኦኬ፣ ሃይ በሉኒ ኢኹም። ስለዚ ኣነ ኸዓ ዕድል ክበኩም እየ፣ እቲ ሕቶታት ክንእክቦ መታን ማለት እዩ። ኦኬ። ሓራይ። ዲብ ምድርና ምይታት ማይናን ከግን ዋጣን ዲብ አንስና መይት ቂረት ብና ወማቅደን ዲብ ምድርና መይት አድማይናን ከግል ዋጣን አማሳሌ ወተክፋይ ቃብራም ሕና ብሕበር ይንትፈንተ ቤና ከመክ ሕና ወባሕር። ሕና እብ ረቢ ትለነምን ረሱል እምብል ወኢሳ ወእንቱም እግሩሽ ተረቢኩም ቃልሃ ወረኪሳ ጣፍ ብና እትከበሰ ወትሀብ ቀይሕ ዲቢሻ ሕና ሰላም አማርሕ ዳብት ደላሊካ ወእንቱም እኪት ማርሖ ዱሉይ ሰዋሪካ ቃሰትኩም ይንሃደብ ኣኽረት ብሓሪጃ። ሕራይ እንድሕር ሃይ ዘይበልኩም ምናልባት ንባና ኤሪትሪያ ኣነ ክምልሰሉ እየ። ባና እንተለኻ ሓደ ሓደ ግበር ኢኻ መታን ብግቡእ ክንምልሸልካ፣ ሕቶ ብዝያዳ ክበርሃልካ። ሓደ ሓደ ግበር ኢኻ ባና ኤሪትሪያ እንተለኻ። ባና ኤሪትሪያ ሓደ ሓደ ግበረለይ ኢኻ። ቤት ከለሰክኑከ ክያር ለታበሮ ወዳገመት እግልኩም ዕራቅ ምን ትሰልሕኩም። ኣለኻ ዲኻ ባና ኤሪትሪያ? ሓደ ሓደ ግበረለይ እስኪ ኣብቲ ኮሜንቲ ብንጹር ክምልሰልካ ስለ ዝደለኹ፣ ኣዝዩ ኣገዳሲ ሕቶ ስለ ዝሓተትካና ኢኻ። እንቱም ፉቱ ይትፈናቱ ለምስል ለስሓቅ ወዳግም ሻከት ለልትነሽፋ እንተለኻ። ሰርኩም ሔርደት ጋብቱ ወሰርኩም ስጋ ደራድር። ባና የለኻን መስለኒ። ትከታተለና የለኻን ዲኻ? ሕራይ ምናልባት ኣብቲ ኮሜንቲ የለኻን። ምናልባት እታ ሕቶ እንታይ እያ መስለኩም? ሕጂ ኣምሓራይ ድዩ ትግራዋይ ጸላኢና ወይሲ ወያነ ድዩ ስርዓት ደርጊ ሃይለ ስላሴ ጸላኢና እያ ትብል እታ ሕቶ። መጀመርያ ክቡር ሓውና ባና ኤሪትሪያ፣ ቅድሚ ናብ ህዝቢ ምእታወይ ብስርዓታት ናይ ኢትዮጵያ ክጅምረልካ። ቀዳሞት ጸላኢና ኩሎም ነገስታት ናይ ኢትዮጵያ እዮም። ካብ ኤ ስጋዕ ዜድ ኩሉ ኣልማማ ቀዳሞት ጸላእትና ማለት እዩ። ምናልባት እዚ ህዝቢ ኣምሓራ ወይ መንግስቲ ኣምሓራ ንብሎ ዘለና ናይ ሃይለ ስላሴ መንግስቲ፣ ድሕሪኡ ሃይለ ስላሴ ምስ ፈረሰ ከዓ ደርጊ ስልጣን ምስ ሓዘ፣ ከምዚ ትረኣኻዮ ኣዴታትና ኣቦታትና ፈትዮም ኣይኮኑን 100,000 70,000 ክኸፍሉ ንመስዋእቲ ምረትን ቅንጅሕትን መንበሪ ዓዶም ስኢኖም እዮም ንበረኻ ወፂኦም ማለት እዩ። ምናልባት ካብ ደርከብናሉ እቲ መግዛእቲ እዚ ስርዓት ሃይለ ስላሴ ኣብ ፌደሬሽን ንሕና ምስ ተቆረና ስርዓት ኢትዮጵያ ማለት እዩ። ኣብ 52 51 ፌደሬሽን ክንቁረን ከለና እዚ በተን ሓያላት ሃገራት ከም ሓንቲ ክልል ሕጂ ትሪኦ ዘለኻ ትግራይ፣ ጎንደር፣ ኣምሓራ ተባሂሉ መበል 14 ክልል ናይ ኤርትራ ከዓ ኣቆይሞማ ማለት እዩ። እቶም ናይ ውድብ ሕቡራት ሃገራት ዝበሃል ማለት እዩ። ሕጂ ምናልባት ኣብኡ ክትፈልጦ ዘለካ ቃልስና ኣብ 1961 ኣይኮነን ጀሚሩ። ኣቦታትና ኣብ 1941 ኣብ ግዜ ጣልያን ናኩራ ዝብል ቤት ማእሰርቲ ስለምንታይ እዮም ሰበርቲ ናኩራ ተባሂሎም ኣቦታትና? ወይ በዓል መስፍን ሓጎስ ሃበኒ ይቕሬታ ግበረለይ፣ ባህታ ሰገነይቲ ሓጎስ ማለት እዩ። እዚኦም ሓደ ካብቲ ንሓራ ህዝቢ ኤርትራን ሓራ መሬትን ካብ ጎበጣ ኢሎም እዮም ጀሚሮም። እዚ ግን ዳሕራይ ምናልባት ከም መንግስቲ ከም ወይ ከዓ ከም ሰራዊት ኣብ 1961 ብእድሪስ ዓዋተ ታሪኽና ከም ተጀመረ ንስኻ እውን ኣይትስሕቶን መፅሓፍ እንድሕር ኣንቢብካ። ድሕሪ እድሪስ ዓዋተ ተጋድሎ ሓርነት ኤርትራ ማለት እዩ ከም መንግስቲ ኮይኑ ወይ ከም ውድብ ኮይኑ ኣብ በረኻ። ብድሕሪኡ እዩ ህዝባዊ ሓይልታት ከዓ ካብ ጀብሃ ተፈልዩ ማለት እዩ። ናይ ጀብሃ ጀጋኑ ተጋደልትና እዮም። ንጀብሃ ከተቃሽሽዎም ምናልባት ሓደ ሓደ ሰሚዐ። ጀማሪ ሰውራ ኤርትራ ጀብሃ እዩ። እድሪስ ዓዋተ ጀብሃ እዩ። ኣቦታትና በዓል እስያስ ጀብሃ እዮም። እቲ መሪሕነት እዩ። መርሓባ ባና ኤርትራ። እቲ መሪሕነት እዩ ኣብቲ ላዕሊ ምስ በፅሐ ቁርዑይ ምሕደራ ስለ ዘይኮነ ፋሕፋሕ ኢሉ ብህዝባዊ ሓይልታት ከዓ ተተኪኡ ማለት እዩ። ህዝባዊ ሓይልታት ከዓ እዚ ህዝባዊ ግንባር ንብሎ ዘለና ሕጂ ማለት እዩ። ሕጂ እዚ ንበረኻታት ክንወፅእ ከለና ኣብ ዓድና ምንባር ተሓሪምና፣ ብገዛ ዓድና ኣዴታትና ኣጥዋተን ተቆሪፀን፣ ኣቦታትና ማርያም ግቢ ተሓኒቆም ተንጠልጢሎም፣ ብታንክታት ሽዕብ ጸላም ሰንበት ኣቁርደት፣ መሓጀር 77 ማለት 75፣ ወክድባ፣ እዚ ኩሉ እዚ ብስርዓት ሃይለ ስላሴን ናይ ደርግን ዝተፈጸመ ገበን እዩ። ስለዚ እዚኦም እንታይ እዮም? ጨካናት ኣረሜን ኣብ ልዕሊ ህዝብን ሃገርን ኤርትራ ወራር ንምፍጻም ብገዛእ መሬትና ብገዛእ ልኡላውነትና ኣብ ልዕሌና ዝተፈጸመ ገበን እዩ። ኣብዚ ግዜ እዚ ክትርስዖ ዘይብልካ ምናልባት ኣብቲ መወዳእታ እቲ ፍልልይ ክነግረካ ማለት እዩ። ኣብዚ ግዜ እዚ እዛ ህዝባዊ ወያነ ሓርነት ትግራይ ትበሃል ዘላ ኣብ ደደቢት ዝበሃል ምዕራብ ናይ ትግራይ ማለት እዩ። ጣውያ ብሸውዓተ ሰሙን ንሳ እውን ጀሚራ። ብድሕሪኡ ግን ንሳቶም እንታይ ገይሮም? ምናልባት እቲ ትግርኛ ዝበሃል ቋንቋ ይኹን ወይ ከዓ እቲ ደርጊ እውን ትግሬ ቂማላ ምብል ስለ ዝነበረ ንዓኣቶም እውን ኮፍ ምባል ስለ ዝኸልኦም ገለ ካብኣቶም ምስ ጀመሩ እዚኦም ምስ ህዝባዊ ሓይልታት ሓገዝ ካብ ህዝባዊ ሓይልታት ጠሊቦም ካብ ህዝባዊ ሓይልታት ብረትን ደገፍን ኣፅዋርን ወታደራዊ ታዕሊምን ወታደራዊ ስልትን ተማሂሮም ከምኡ እናበለ ከምኡ እናበለ እቲ ናይ ትግራይ ህዝባዊ ወያነ ሓርነት ትግራይ ንሓራ ትግራይ እዩ ነይሩ። ኣብ ከምዚ ትገድሊ ማለት እዩ። ሕጂ እቲ ህዝባዊ ወያነ ሓርነት ትግራይ ክንብል ከለና ምናልባት ሕጂ ንሕና በፅዋር ክሕግዙና ወይ ከዓ ብሰራዊት ክሕግዙና ኣይኮነን። እቲ ቀንዲ ስትራተጂ እንታይ እዩ? እንድሕር ክልተ ውድባት ኣለዋ ንሓደ ፀላኢ እዩ ነይሩ እቲ ዕላማ። ንመን እዩ? ንደርጊ ምጥፋእ እዩ ነይሩ። ንደርጊ ምጥፋእ ስለ ዝነበረ ሕጂ ተጋድሎ ሓርነት ኤርትራ ክሳብ እንዳሊሎ ምላሽ ክብሉ ከለዉ ሰማንያታት ማለት እዩ ቤት ፅሕፈቶም ባድመ እዩ ነይሩ። ድሓር እዮም ኣዝሊቖም። ድሕሪኡ ምናልባት ፋሕፋሕ ምስ በለ ድሕሪ 82 81 ወያነ ንግዝያዊ ቤት ፅሕፈት ኣብ ባድመ ተዋሂብዋ። ናትና ከዓ ጃርበት ዝበሃል ኣሎ፣ ምዕራብ ጃርበት ትፈልጦ ምናልባት ተኾንካ ጃርበት ዝበሃል ከዓ ቤት ፅሕፈት ህዝባዊ ግንባር እዩ ነይሩ። እዚ ሕጂ ንሓባራዊ ፀላኢ ንምጥፋእ ስለ ዝነበረ ብወታደራዊ መዳይ ይኹን ብዕጥቃዊ መዳይ ይኹን ካብ ወያነ ህዝባዊ ግንባር ዝሓየለ ስለ ዝነበረ ከምዚ እናበለ ከዓ እቲ ናቱ እናዓበየ እናዓበየ ከይዱ። ስቲል ምናልባት እሳቶም ስጋብ ናይ ትግራይ ምስ በፅሑ ድሕሪኡ ኣይንጋደልን ኢሎም እሳቶም እውን ወታደራት ናይ ትግራይ ብረቶም ኣራጊፎም እዮም። ምኽንያቱ እታ ገድልና ህዝባዊ ወያነ ሓርነት ትግራይ እያ ትብል ዘላ። እታ ሓርነት ትግራይ ንትግራይ ዝበሃል ቦታ ምስ ተቆፃፀሩ ናብ ካልእ ኣይንኸይድን ኢና ኢሎም ወታደራት ናይ ትግራይ ኣድማ ገይሮም ኣብዮም ማለት እዩ። ድሓር ሕጂ ምናልባት ህዝባዊ ግንባር እዚ ለባም መንግስቲ እንታይ ይብል? ፀላኢ እንድሕር ኣብዚ ኣዲስ ኣበባ ኣብ ኣፍንጫኻ ቀሚጥካ ኢሎሞ፣ ንስኻ ኣብዚ ኮፍ ኢልካ እወ። ስለዚ እዚ ቃልሲ እዚ 30 ዓመት ንሕና ዝተቃለስናዮ ንስኹም 17 ዓመት ተቃለስኩሞ ኮንቱ እዩ። ስለዚ ካብ ስሩ ጠቕላላ ክጠፍእ ኣለዎ ተባሂሉ እቲ ካልእ ወሃቢ ደገፍ ሓይሊ ናህና ዝበሃል ማለት እዩ ኣብ ሽረ ንዕኦም ኣሸጊርዎም ስለ ዝነበረ ናይ መወዳእታ ሽረ እዩ ናይ ትግራይ ነይሩ ውግእ። ኣብ ሽረ ናትናዮም መድፋዓጂ ናትና ስጋዕ 200 ኣብ ሽረ ሰማእታት ኣለውና። እዚ ኩሉ ናይ በዓል ደብረ ታቦር ናይ በዓል ፋፂ እዚ ብምሉእ ናትናዮም ህዝባዊ ሓይልታት እያ ትኸዶ ነይራ ኣብቲ ግዜ እቲ ኣፅዋር ማካናይዝ ሒዛ። እዚ ሕጂ ኩሉ ግዜ ንመን እዩ ሕጂ ወያነ ምሳና ሽርክነት ስለ ዝነበራ እሞ ናይ ሓባራዊ ፀላኢ ንምጥፋእ ስለ ዝነበረ ኣብቲ ግዜ እቲ ከዓ ወያነ ንመሰል ርእሰ ውሳነ ኤርትራ እውን ምስቲ ንዓኣ ክጥዕማ ሕራይ ኢላ ኣሚና ስለ ዝነበረት፣ ስለዚ ከም ሃገር ኢትዮጵያ ትበሃል ሃገር እምበር ትግራይ ትበሃል ሃገር ስለ ዘየለ፣ ስለዚ ኣብዚ ኮፍ ክትብሉ ኣይትኽእሉን ኢኹም። እቲ ካልእ ዝወሃብ ናባና ኢሎም መድፋዓጂን ታንክታትን ኤን ንኣዲስ ኣበባ ናትና እየን ሓራ ገይረንኦ። ኣጋር ሰራዊት ናይ ወያነ ብድሕሪት እዩ ዝመፅእ። እቲ ታሪክ ንፈልጦ ማለት እዩ ብስፍሕ ዝበለ ብመድፋዓጂን ብከቢድ ብረትን ናትና እዩ። ምናልባት ወፍሪ ስግረዶብ ትብል ኣላ መፅሓፍ እንድሕር ኣንቢብካያ ተመራፂ ትኸውን። ወፍሪ ስግረዶብ ትብል መፅሓፍ ኣላ ኣዝያ መሳጢት። ሕጂ እዚ ክሳብ 96 ምኽንያቱ ወያነ ንኣዲስ ኣበባ ኣይከይድን ኢላ ኣብያ ስለ ዝነበረት ካባና ድለይዎ ስለ ዝበልዎ ኦነግ ዝበሃል ከዓ ስለ ዝነበረ ወያነ እውን ዓቕሚ ይብለይን ስለ ዝነበረት ባዕልና ኣሎም ስጋብ 96 ናትና መካናይዝ ናትና ፍሉያት ሓይልታት እዮም ንመለስ ኣብ ስልጣን ዝሕልዎ ነይሮም። ምናልባት ድሕሪ እዚ ዝመፀ ምዕባለ ምናልባት መለስ ንኤርትራ መሰል ርእሰ ውሳነ ስለ ዝኣምን ፈሪምላ ዝብል ኣብ ሓደ ሓደ ዝንቡዕ ኣሎ። ከም ልቢ ንእሽተይ እንድሕር ኢልካ ናይ ብሓቂ ዝንቡዕ ታሪክ ኣሎ። እዚ ዝንቡዕ ታሪክ ግን መሰል ርእሰ ውሳነ ወያነ ኣይኣምንን ነይሩ። መለስ ኣብ ስልጣን ክቕፅል ዘይክቕፅል ግን እታ ፍታሕ ኣብ ኢድ ህዝባዊ ግንባር ስለ ዝነበረት ፈትዩ ኣይኮነን መለስ፣ ዋላ እቶም መማኽርቱ ፈትዮም ኣይኮነን ሕራይ ኢሎም። ድሕሪ ትዝክር ኮንካ ኣብ ኣስመራ መፅዩ ኣዴታት ኤርትራ ቁስልኽን ኣይትሕኸኻ፣ ደርጊ ክንረግፅ ኢና ክንጭፍልቕ ኢና ኢሉ መን ከም ዝጨፍለቐ መን ከም ተረግፀ መን ከም ዝተሳዕረ ግን ርኢና ኢና እሞ ድሕሪ ሕጂ ሕውነታዊ ንኩሉ ቁስልኹም ኣይትሕኸኹ ክብል ከሎ መለስ ኣብቲ ግዜ እቲ ብዘይ ብኣና ወላ ሓንቲ ነገር ክገብር ስለ ዘይክእል ከይፈተወ እዩ ቆሒምዎ። ነቲ እንታይ ዝበሃል ምስ ተፈረመ ድሕሪ እዚ እሳቶም እናደልደሉ ምዕራባውያን ከኣ ኣብ መንጎኦም ናብ ድሕሪኦም ምስ ኣተው ኩሎም ማለት እዩ ከም በዓል ገብሩ ኣስራት ሓደ ካብቶም ኣንጻር ትግራይ ማለት እዩ ብኣንጻር ኤርትራ ማለት እዩ ሓደ ካብቶም ኩናት ክንቅጽል ኢና ክንዲ ዝጠፍእ ጥፋእ ክንዲ ዝሃለቕ ህለቕ ዝበለ ቀዳማይ ጽልኢ ኣብ ልዕሊ ህዝቢ ኤርትራ ወይ ከዓ መሰል ርእሰ ውሳነ ዘይኣምን ናይ ኤርትራ ማለት እዩ እሳቶምን መሳርሕቶምን እዩ። ሕጂ መለስ ንምንታይ እዩ ሕራይ ኢሉ? እቶም ካልእ ሕራይ በሉ። መለስ ግን ክቕጽል ኣይክእልን እዩ ስልጣን ብዘይ ህዝባዊ ግንባር። ከይፈተወ በናፊጥ ዕረን ደምን እንዳጠዓሞ እዩ ፈሪምላ። ስለዚ ነዚኣ ምስ ፈረመ ብድሕሪኡ መን እዮም ጸላእትና ንዝብል ግን ድሕሪኡ ኸ እተን ኣዴታት ኣብ ኤርትራ ኢለከ ኣብ ማርያም ግቢ ሞታትና ተንጠልጢሎም ኣብ ሽዕብ ተረጊጾም ብታንኪ ኣብ ኦም ሓጀር ጸላም ሰንበት ወክድባ እዚኦም ብስርዓት ደርጊ ማለት እዩ ወይ ከዓ ብስርዓት ሃይለ ስላሴ ናይ ኢትዮጵያ እዮም እዚኦም። ኣብ ናይ ስርዓት ትግራይ ከ እንታይ ተፈጺሙ? መን እዩ ሓያል መን እዩ ከዓ ለዋህ ክትፈልጦ ስለ ዝደለኹ ከዓ ንኩሉ እቲ ታሪኾም ይነግረካ ዘለኹ። ነተን ኣዴታት ኣብ ኤርትራ ቁስልኽን ኣይትሕኸኻ ዝበለን ኣብ ኣስመራ መፂኡ ነቲ ምስኪን ህዝቢ ነቲ ውፁዕ ህዝቢ ኣብዚ ኣሎ ዘይበሃል ብሙባ ካልስትረር ገይሩ ከዓ ንዕኦም ንህዝቢ ኣስመራ ከዓ ደብዲቡ መዛበ ዝተተሓዘሉ ማለት እዩ። ናይ መጀመርያ ደብዳብ ኣብ ልዕሊ ርእሰ ከተማና ዝፈጸመ ስርዓት ትግራይ ከዓ በሃል እዚ ስርዓት ትግራይ ኣብ ንጹሃን ዜጋታት ዝደብደበ እዚ ጥራይ ግን መዓስ ኮይኑ ኣብ ዓዲ ማእለል ስኑድ ኣለካ ኣብቲ ታሪክ። እዚኦም ኩሎም ካብ ካምፕታት ዝተኣከቡ ካብ ትግራይ ማለት እዩ ካብ ኢትዮጵያ ብቐሊል ከዓ ካብ ኢትዮጵያ ዝመፁ ኣብ መዓስከር ከለዉ ከዓ ለይቲ ሰዓት 5 6 ናይ ወጋሕታ ማለት እዩ ብናፓል ገይሩ ከዓ ነዘን ኣብ ቴንዳ ዘለዉ ኣብ መዓስከር ዘለዉ ህዝቢ ከዓ ብናፓል ገይሩ ተደጋጋሚ ናይ መን እዩ? ናይ ሽዕብ ናይ ጸላም ሰንበት ናይ ኦም ሓጀር ከዓ ብስርዓት ትግራይ ተፈጺሙ። ሕጂ መን እዩ እቲ ቀንዲ ጸላኢና ኢኻ ክትብል ደሊኻ? ብስርዓታት ኢትዮጵያ ፈታዊ ዝበሃል የብልና። ብስርዓታት ኢትዮጵያ ፈታዊ ዝበሃል የብልናን። ኩላቶም ከዓ ጸላእትና እዮም ካብ ነንሕድሕድ ገድድ። ኣየናይ እቲ ዝኸፍአ በደል? ካብኡ ናብኡ ግን ኣብ ስርዓት ትግራይ ዝተፈጸመ በደል ይኸፍእ። ከረዳእካ ደልየ፣ ተጋሩ ፈተውትና እዮም፣ ኣሕዋትና እዮም ዝብሉ እውን ገለ ገለ ንኣሽቱ እውን ስለ ዘደናግሩ፣ ኣብ ልዕሊ ህዝቢ ሲቪላውያን ዝተፈጸመ በደል ካብ ናይ ሃይለ ስላሴን ካብ ናይ ደርግን ዝኸፍአ ዘስካሕክሕ ግን ብስርዓት ትግራይ እዩ ማለት እዩ። እቶም ኢድን ጓንትን ኮይና ዝኣተና፣ ዕጥቆምን ስንቆምን ዝነበርና፣ ህዝብና እውን ቀሊል ኣይኮነን። ኢድን ጓንትን ዕጥቅን ናይ ወያነ ኮይኑ እዩ ስጋብ ኣዲስ ኣበባ ስጋብ ናዝሬት እትዎም እትኡ ዝነብር ህዝብና ብሽም ትግርኛ ተዛረብቲ ካብ ኣምሓራይ ስስሕሸና ዝብል ማለት እዩ። ምክንያቱ ህዝባዊ ግንባር እውን ምስኦም ስለ ዝነበረ ኩሎም ኣሕዋትና እዩ ዝመስሎ እቲ ህዝቢ ነበረ። ሕጂ ኣብ ልዕሊ ህዝቢ ኤርትራ ገበን ዝፈጸመ ኣብ ሲቪላውያን ካብ ናይ ስርዓት ሃይለ ስላሴን ናይ ደርግን ዝኸፍአ ግን ስርዓት ትግራይ። ህዝብና ርሂፀ በላዓይ ኣብ ኣዲስ ኣበባ፣ ኣብ ናዝሬት፣ ኣብ ኩሉ ኢትዮጵያ ብሓፂሩ ርሂፁ ዝበልዕ ዝነበረ ህዝብና ንመጀመርያ ኣብ ዓለም ተራእዩ ዘይፈልጥ ብስርዓት ትግራይን ብህዝቢ ትግራይን ግን ኣብ ልዕሊ ህዝቢ ሰላማውያን ናትና ሕብሪ ዓይንኹም ደስ ኣይበለናን ኢሉ ወራር ኣብ ልዕሊ ሲቪል ከኣ ተፈጺሙ። ሃይለ ስላሴ ኣይገበሮን፣ ክተወዳድሮ ስለ ዝደለኹ ከኣ። መንግስቱ ሃይለ ማርያም ኣይገበሮን። ሃይለ ስላሴን መንግስቱን እንታይ እያ ነይራ ናቶም? ሓንቲ ኢትዮጵያ እዮም ዝብሉ ንሳቶም። ኢትዮጵያዊ ኢልካ እንድሕር ኣሚንካ፣ ኣብ ኢትዮጵያ እንድካ ነገሰ ንጉሰ ኢልካ እንድሕር ኣሚንካ ጠንቅፈካ የለን። ኣብ ስርዓት ትግራይ ግን ከምኡ ኣይኮነን። እዚ ትግርኛ ዝዛረብ ኤሪትራዊ ወይ ትግረ ዝዛረብ፣ ዓረብ ዝዛረብ ኤሪትራዊ፣ እወ፣ ሃብቱ ንብረቱ ዘሪፍካ፣ እወ፣ ንኤሪትራ ክጓሓፍ ኣለዎ። ሃይለ ስላሴ ይገበሮም፣ ደርጊ ይገበሮም። እዞም ህዝቢ እዚኦም ከ እንታይ እዮም? ወላ ሓንቲ ዝገበርዎ ነገር የለን። እዚኦም ግን ወተሃደራት እዮም፣ ስለያ ተባሂሎም እዮም። ሕብሪ ዓይንና ደስ ኣይበለናን ኢሉ እዚ ትግራይ ሰጒግዎም። ከወዳድረልካ እያ እታ ናይ ታሕቲ ሓንቲ ከም ካልኣይቲ ሕቶ እውን ኣነ ሸቕ ዘበለት ናታይ፣ ኣምሓራይ ድዩ ትግራዋይ ፈታዊና? ኣብ ህዝቢ እንድሕር መጺኻ መን ይበዳሊና? ህዝቢ ትግራይ ይበዳሊና። ኣምሓራ ስለ ዘይዳወቡ ኣይበደሉናን። ምኽንያቱ ኣብ ስርዓት ትግራይ ህዝቢ ትግራይ እዩ ገዛ ገዛ እንዳኸደ እዚኦም ኤርትራውያን እንዳበለ ወይ እዚኦም ሓማሴን እንዳበለ ገዛ ገዛ ኮይኑ ንብረቶም ዝዘመተ፣ ገንዘቦም ዝዘመተ፣ ንዕኦም እውን ኣብ ማእሰርቲ እውን ዝተረሸኑ ኣለውና። ኣይምሰልካ፣ ተጋደልቲ ኢኹም ተባሂሎም፣ ኣገልግሎት ከይድኩም ኢኹም ተባሂሎም፣ ኣልዕል ኣቢሉ ብዘይከውን ከም ወታደራት ምሩኻት ተባሂሎም እውን ክንደይ ኣብ እስር ቤት ዝሞቱ ኣለውና ኣብ ስርዓት ትግራይ። ህዝቢ ትግራይ ከኣ እቲ ቀዳማይ ካብ ናይ ህዝቢ ኣምሓራን ኦሮሞን ቀዳማይ ጸላኢና ግን ህዝቢ ትግራይ ክተስምረሉ ዘለካ። ህዝቢ ትግራይ እቲ ቀንዲ ቫይረስ ናይ ህዝቢ ኤሪትራ፣ እቲ ቀንዲ መንቀኛ ናይ ህዝቢ ኤሪትራ። ብኸመይ ንዝብል ሕቶ ክምልሸልካ በብሓደ ብንጹር። ንሕና ኣቦታትና ክዝመቱ ከለዉ ኣምሓራይ ኣብ ስልጣን ኣምሓራይ ኣይዘመተን፣ ስልጣን ነይርዎ እዩ ኣምሓራይ ኣብቲ ግዜ እቲ። ኦሮሞ ኣይዘመተን ኣብቲ ግዜ እቲ፣ ስልጣን ነይርዎ እዩ ኣይዘመተን። ብመን ደኣ እዩ ተዘሚቱ? ሕብሪ ዓይንኹም ኣይተባህሉን ብኣይ ሃይለ ስላሴን በትን። እዚ ኩሉ ንብረት ከ መን ወሲድዎ? መንግስቲ ትግራይ ዘይኮነ ህዝቢ ትግራይ ወሪስዎ። እቲ ገዛ ተጋሩ ወሪሶሞ፣ እተን ጥሪት ገዛ ተጋሩ ወሲዶመን፣ እቲ ገንዘብ ተጋሩ ወሪሶሞ፣ እቲ ሕርሻ ተጋሩ ወሪሶሞ። እዚ ኩሉ እዚ ሕጂ፣ እዚ ኩሉ ብሓንሳእ ከም ዘይበላዕና፣ እዚ ኩሉ ብሓንሳእ ከም ዘይተጋደልና፣ ቀዳማይ ጠላም ኣብ ልዕሊ ህዝብን መንግስትን ኤርትራ ዝፈጸመ ኸኣ እዚ ጉሪላ ስርዓት ትግራይ ወይ ከኣ ወያነ እዩ። ድሕሪ እዚ እንታይ እዩ? ምናልባት ኣብኡ ተሰጒጎም መንግስቲ ከይትብለኒ ኸኣ፣ መንግስቲ ኢልካ ከይትኣምን፣ እቲ ንጹር ስእሊ ናይ ተጋሩ ኸኣ ከረዳእካ እየ። ኣብ ቀዳማይ ወራር ዘይኮነ፣ ካልኣይ ወራር፣ ሳልሳይ ወራር፣ ኣብቲ ናትና ስትራተጂያዊ ምዝላቕ ዝገበረሉ፣ ካብ በዓል ባድመ፣ ሻምብቆ፣ እዚ ከባቢ እላላ በሎ፣ ደሓን ብምሉኡ እዚ ቢንቢና፣ ኣሸሺ፣ ባሮንቱ፣ ሓጺሩ እዚ ዓዲ በርበረ፣ ተኾምቢያ፣ እዚ ብሓጺሩ ዳሰ፣ ባሮንቱ፣ እዚ ከባቢ እዚ ብምሉኡ ሰብ ዝነብር ዝነበረ፣ ኣብዚኣ ሓንቲ ከምዚኣ ብኬሪ ናይ ኣዴታትና ናይ ኣቦታትና ንብረት ኣይተረፈን። በዚ ወተሃደር ኣሎ፣ በዚ ኣድገ በቕሊ ዝጸዓነ፣ ከምዛ ዱባይ ብጊሓቱ ሓቀኛ ታሪኽ እዩ። ኣብኡ ዝወዓለ እዩ ንዕኡ ገጢምዋ እየ ዝብል። ኣነ ብኣካል ስለ ዝረኣኽዎ። እሳ ልክዕ በዚ ኣእዱግ ኣለዉ፣ በዚ ኸኣ ወተሃደር ኣለዉ። እዚኦም ተጋሩ እዮም። ኣምሓሩ መጺኦምና ኣይፈልጡ፣ ርኢናዮም ኣይንፈልጥን ከማን። ናባና እውን ክመጹ ኣይክእሉን እዮም። ኣብ ኦም ሓጀር እንድሕር ከይድካ ሓንቲ ገረብ፣ ገረብ ትፈልጣ ገረብ፣ እዛ ኣጉዶ ናይ ገረብ፣ ገረብ ሓንቲ ሳዕሪ ኣይተረፈን። ከምዛ በዛ እንታይ ትበሃል፣ እቲ ዚንጎ ተቆሊጡ፣ ናይ ቤተክርስትያን ተቆሊጡ፣ ናይ ባራት ተቆሊጡ፣ ናይ ኖርማል ሰብ ግሊ ሰብ ተቆሊጡ፣ ወላ ሓንቲ ባዲሞሞ። መን እዩ ወሲድዎ? ኣምሓራይ ኣይኮነን። መን ዳ ወሲድዎ? ትግራዋይ። ስለዚ መን እዩ ጸላኢና ኢልካ ትሓስብ ስኻ? ኩሎም ጸላእትና እዮም ስርዓት ናይ ኢትዮጵያ። ኣብ ህዝቢ ኣምሓራን ኣብ ህዝቢ ትግራይን ተጸሊእኻ ተደሊኻ ግን ዘይሃስስ በሰላ ስምብራት ኣብ ልዕሊ ህዝብና ዝገበሩ እንተኾንካ ግን እዞም ጉሪላ ስርዓት ትግራይ ወይ ከዓ ህዝቢ ትግራይ እዮም። ምናልባት ዘይስንኻ ንቆርጥመሉ ኣብዚ ናይ ከበሳታት ኣይበፅሕኹምን። ሓደ ክልተ ኣለኹም ኣነ ዝስማዓኩም ኣሕዋትና እዮም፣ ወሊድና ተዋሊድና ኢኹም ትብሉ። ንሓዊ ኣማዕድዩ ዝሪኣ ዝተብርህ እምበር ተንድድ ኮይና ኣይመስሎን። ንሓዊ ማዕድዩ ዝሪኣ ኣቦታትና ግን 100 ዓመት ከርተት ኢሎም ዘጥረይዎን 600 ከብቲ፣ 700 ከብቲ ካብ ገዝኦም መንበሪአን ተዘሚቶም ስጋብ ሕጂ ሓመድ ኣዳም ዘይለበሱ ዋናታተን ብወያነን ብህዝቢ ወያነን ተረሸኑ ኣለዉ። እቲ ኣብ ልዕሌና ዝወረደ እቶም ኣብቲ ዶብ ዝነበርና ኢና ንፈልጦ ብዝያዳ። ሓደ ኣካል ካብቶም ኣብቲ ዶብ ዝዓበኹ ኣነ። ኣብ ልዕሌና ዝተፈጸመ ብህዝቢ ትግራይ ስጋ ሕጂ ከብቲ ናይ ኣቦታትና ናይ ኣቦሓጎታትና ናይዞም ኩሎም ህዝቢ ኤርትራ ኣብ ውለዋ የጥርይዎን ኣለዉ። እዚ ዝምታን እዚ ቅትለትን ተራእዩ ይፈልጥ ኣይተራእየን ኣብ ግዜ ደርጊ። ኣብ ሲቪል እየ ዝብለካ ዘለኹ። ብወተሃደር ናይ ደርግን ናይ ሃይለ ስላሴን እውን ብሲቪል ንኣምሓራን ኦሮሞን ግን ኣይተዘመትና። መዓስ እዚ ጥራይ ግን ክትፈልጦ ስርዓታት ናይ ትግራይ ማለት እዩ። ንኣቦና ራእሲ ወልደ ሚካኤል ዝጠለመ ንግስነት ናይ ትግራይ እዩ። ንግስነት ናይ ትግራይ እዩ። ክትፈልጦ ዘለካ ንግስነት ናይ ትግራይ እዩ። ንዕኦም ይሒሉ ጥሒሉ ኣብ ጉድጓድ ዕድመ ስልጣኑ ደንበሮ ማለት እዩ። ንኣቦና ራእሲ ወልደ ሚካኤል እተን ሓደ ዘምቱ ዝነበሩ ኩሎም ኣብ ግዜ ስርዓታት ናቶም ናይቲ ንግስነት ናትና ዝነበሩ ናይ በዓል ባህታ ሰገነይቲ ሓጎስ እውን ዳዕቦ ላመይ ኢሉ ከግጥም ከሎ እንታይ እዩ ኮይኑ? ባህታ ሰገነይቲ ሓጎስ መን እዮም ወሲዶምን? ተጋሩ ኣምሓሩ ይኮኑን ወሲዶምን። ክትፈልጦ ዘለካ ካብ ኦሪት ዘፍጥረት እዮም። ኣብ ግዜ እዚ ሃፀይ መን ኢና ንብሎ ሃፀይ ዮሃንስ ዝበሃል ሓደ ኢዶምን ሓደ እግሮም እውን ብፋሽ ዝቆረፀ ንግስነት ናይ ትግራይ እዩ። እቲ ትግራዋይ ክትብልዎ ኣሕዋት ኢና እዚ ገለ መለ ትብሉ ምናልባት እቶም ንኣሽቱ ናይ ብሓቂ ንእሽተይ እንድሕር ኮንካ ኣምሓራይ ንሕና ብዶብ ኣይዳወበናን እዩ። ስርዓት ኣምሓራይ ኣይበደለናን ግን ኣይኮንኩን ትብለካ። ህዝቢ ኣምሓራይ ግን ምስኪን ለዋህ ፍርሃት እግዚኣብሔር ዘለዎ ህዝቢ እዩ። ንሕና ዋላ እኳ ብኸፊል ኣይፍለጦም ኣነ ብኦም ሓጀር ምሳና እውን ስለ ዝዳወቡ ህዝቢ ኣምሓራይ እግዚኣብሔር ፍርሒ ዘለዎ እዩ። ናይ እግዚኣብሔር ሰብ እዩ። ብሩኽ ሰብ እዩ። ገርሂ ሰብ እዩ። ኣብ ዓለም ተመን ኣራዊት እንድሕር ደሊኹም ግን ካብ ኣቦታቶም ናብ ኣቦሓጎታቶም ንዞም ስርዓት ትግራይን ህዝቢ ትግራይን እዩ። ንጹር ክኾነልና ማለት እዩ። ንሕና ንጹር ክኾነልና ናብቲ መልእኽቲ ክነመሓላልፍ ተኮይና እውን ሓቀኛ ታሪክ ክመሓላለፍ ኣሎ። ህዝቢ ኣምሓራ ንዓና ኣይበደለና። ህዝቢ ኦሮሞ ኣይበደለና። ኣይፈልጠናን እኒኣ እንከ ዓዲ ይፈልጥን እዩ። ምሽ ንዓና ክፈልጠና ምሽ መንግስቲ ኤርትራ ክፈልጥ ህዝቢ መንግስቲ ኢትዮጵያ ኣይፈልጥን ህዝቢ ኣምሓራን ኦሮሞን። እቲ ዝመስከነ ህዝቢ እዩ። ኣብ ቀርኒ ኣፍሪቃ እቲ ዝለወ ህዝቢ ዝመስከነ ህዝቢ ህዝቢ ሱዳን እዩ። ህዝቢ ሱዳን ለዋህ ፈቃር እዩ። ከም ካልኣይ ደረጃ ኣብ ህዝቢ እንድሕር ደሊኻ ህዝቢ ኣምሓራን ተኦሮሞ እኳ ብዙሕ ኣይፈልጦን ህዝቢ ኣምሓራ ከዓ ከም ካልኣይ ደረጃ ናይ እግዚኣብሔር ፍርሃት ዘለዎም ለዋሃት ህዝቢ እዮም። መሬቶም ከዓ ሃብታም መሬት እዩ። እግዚኣብሔር እውን ስቕ ኢሉ ገነት ኣይገብርን እዩ። ነቶም ገነት ህዝቢ ገነት ድቦም። መሬቶም ሃብታም እዩ። ኣብ ድሕሪ ገዝኦም መዓር ዝበልዑ እዮም። እዚ እቲ ኣብ ህዝቢ ፈላሊና ክንሪኦ እንድሕር ደሊና ኣብ ስርዓታት ግን ካብ በዓል ሃፀይ መለለክ ዶ ሃፀይ ስዋ ዶ ሃፀይ በራድ ዶ ዝበሃሉ ኩሎም እዚኦም ሓደ ኢዶም ሓደ እግሮም ዝቆረፀ ስርዓት ናይ ትግራይ ንግስነት ናይ ትግራይ እዩ። ነቦና ራስ ወልደ ሚካኤል ዝጠለመ ስርዓት ንግስነት ናይ ትግራይ እዩ። ትግራይ ታሪክ ዝበሃል የብላን በጀካ ናይ ሽፍትነት ናይ ንግስነት። ትግራይ ታሪክ ዝበሃል የብሎም። ምክንያቱ ታሪክ ናይ ትግራይ ዝተሰነደ የለ ዝተፃሓፈ የለን። እንተትረምሮም ነይሩ ትግራይ ታሪክ እዛ ወያነ ትበሃል 17 ዓመት በረኻ ገይራ ስኑድ ታሪክ የብላ። ድወዓለቶ ስኑድ ታሪክ የብላ። ድሓደረቶ ስኑድ ታሪክ የብላ። ድመፅኣቶ ስኑድ ታሪክ የብላ። ዝተሰውእዋ ስኑድ ታሪክ የብላ። ስለዚ ኩሉ ግዜ ክንፈልጦ እቶም ንኣሽቱ ወለዶ ቀዳማይ ፀላኢና ግን እዚ ጎረቤትና ዘሎ ብደቡብ ቀዳማይ ንረኽቦ ማለት እዩ ትግራይ እዮም። እዞም ኩሎም ኣብ ምዕራብ ናይ ትግራይ ዘለዉ ኣብዚ ናይ ኣድያቦ ዝበሃል ከባቢ ሸራሮ፣ ባድመ፣ እዚ ዲያራ፣ ሕረት፣ ናፍራ፣ ሽምብሊና ከይድ ብኡ ዓያይ እዚ ብምሉኡ ኣብዚ ዝነብር ሕብረተሰብ ናትና ኩሉ እቲ ኣስማት ናይ ኣቦታትና እዩ። ኣስማት ኣቦታትና ኣብቲ ግዜ እቲ መንግስቲ ዘይብሉ ከሎ ሰብ ከብቲ፣ ሰብ ሕርሻ፣ ሰብ መጓሰ። እዚ መንግስቲ ትግራይ ኣይነበረ፣ መንግስቲ ህዝባዊ ግንባር ኣይነበረ። ብዘይ ንግስነት ብባይታ ዓዲ ባዕላቶም ክመሓደሩ ከለዉ ኣቦታትና እዮም ትግራዋይ ዝበሃል ኣይፈልጦን እዩ ንዕኡ። ዱር እዩ፣ በረኻ እዩ፣ ጣሻ እዩ። ብድሕሪኡ እዚ ቅድሚ ካርታ እዩ ዝብለካ ዘለኹ። ደሓር ካርታ መፂኡ ዶ ከምዚ ቆሪፅዎ ዶ ናይ 1900 ዶ ናይ 1800 ዶ ተባሂሉ ተቋራሪፁ ዘሎ እዚ ካርታታት ብድሕሪኡ እቲ ንግስነት ስጋብ እንዳሊሎ ምላሽ እንድሕር ሰሚዕካ ኮንካ ገንዘብና ሓላልና እዩ፣ ከፊልናሉ ኢና በቦታትና። ግን ናይ መግዛእታዊ ካርታ ስለ ዝኾነ ግን ካብዚ ተመለሱ ዝብል ሕጊ እምበር ህዝብና ኣይኣምነሉን እዩ። ስጋብ እንዳሊሎ ምላሽ እዩ ዝኣምን። እዚ ሕጂ ኣድያቦ ዝበሃል ዘሎ ናትና እዩ። ደቀባት ናትና እዩ። ኣስማት ናትና እዩ። ነበርቲ ንሕና ኢና። ኩሉ እዚ ከዓ ኤርትራውያን ብኤርትራውያን ዝተጣየሰ ዓድታት እዩ። ንገዛእ ርእሱ ባድማ ቤት ፅሕፈት ጀብሃ እዩ። ጀብሃ ተሓሪር ዝኾነ ትግራዋይ ጀብሃ እንድሕር ሰሚዑ ኣብ ሱሩ እዩ ዝሸይን። ንምንታይ ኢና ንብል? ሓንቲ ግዜ ውግእ ገይሮም ነይሮም ኣብዚኣ ገምሃሎ። ኣብኣ እከይ ስለ ዘርኣይዎም ብድሕሪኣ ገይሮም ኣይፈልጡን እዮም። ንጀብሃ ኣጥፊእናዮ፣ ኣስላማዊ ረኣያ ነይርዎ፣ ንሕና ኢና ከምዚ ገይርናዮ። ንጀብሃ ወያነ ተዋጊኡ ኣይፈልጥን እዩ። ጎይፃፅ ታሪክ ከይነግርኹም፣ ወያነ ምስ ጀብሃ ተዋጊኡ ኣይፈልጥን። ንሓንቲ መዓልቲ ተዋጊኡ፣ ሓንቲ ብሓንቲ እያ። ሱሮም መሰረቶም ከዓ ጠፊኦም ነቶም ዝማረኽዎም በዚ ቆሎ ገብሩልካ፣ በዚ ማይ ክዕውልካ እዮም ዝብሉ ተጋሩ ፈጥፈጥ እናበሉ እዮም ዝኸዱ። ሓቂ ከይመስለኩም፣ ጀብሃ ብውግእ ዘይኮነ ተሳዒሩ፣ ብመሪሕነት እዩ ተሳዒሩ። ጀብሃ ማለት ከዓ ኣቦታትና እዮም። ጀብሃ ቀሊል ውድብ ጌርኩም ከይትወስድዎ። ንሓራ ኤርትራ፣ ንናፃ ኤርትራ ኢሉ ዝወፀ ውድብ እዩ፣ ሓያል ውድብ ከዓ እሶም ከዓ ኣቦታትና እሶም ጀብሃ እዮም። እቲ መሪሕነት ኣብ ላዕሊ ምስ ከደ ግን ሰንኮፍ ኮይኑ ኣብ መጨረሻ ሃደሽደሽ ኢሉ ፈሪሱ ማለት እዩ። ዘፍረስናዮ ግን እቲ ህዝባዊ ሓይልታት ዝበሃል እዩ ፈሪሱ፣ ብህዝባዊ ሓይልታት እዩ ፈሪሱ። ስለዚ ነንሕድሕድና እውን ተቆላሊብና ኢና ክልተ ኣሕዋት። ስለዚ መን እዩ ፀላኢና እንድሕር ኢልካ ከም ህዝቢ ክንሪኦ ከለና ህዝቢ ትግራይ እዩ። እቲ ዝኸፍአ ብብዝሒ ክፉእ ዝበደለና ግን ንግስነት ናይ ኢትዮጵያ ብምሉኡ ኣብ ልዕሌና ዝፈፀሞ በደል ዘይሕከኽ ታሪክ ኣለና። ዝኸፍአ ዝኣመንካዮ ኣየጥለምካ ዝበሃል ግን ባዕልና ስረ ዘዕጠቕናዮ፣ ባዕልና ፖለቲካዊ ስልጣን ዘንቃሕናዮ፣ ባዕልና ኣብ ኣዲስ ኣበባ ኣራት ኪሎ ብታንክታትና ዘእተናዮ ተገምጢሉ ግን ህዝብና ቅድም ቀዳድም ሕብሪ ዓይንኹም ደስ ኣይበለናን ኢሉ ኣብ ምስጓግ ዝኣተወ ብሰላማውያን ግፍዒ ዝፈፀመ ከዓ እዚ ህዝቢ ትግራይን መንግስቲ ትግራይን እዩ። ስለዚ መን ካብ መን እንድሕር ደሊኻ ብህዝቢ ህዝቢ ትግራይ በዳሊና፣ ብስርዓታት ግን ኩሉ ሓደ እዩ። ብህዝቢ ግን ህዝቢ ትግራይ እቲ ቀዳማይ በዳሊና። ስለዚ እዚ ሕጂ ኣሕዋት ኢና፣ ወሊድና ተዋሊድና፣ ሕሰቡ እንዶ ክንደይ ዓመት ኢና ጌርና? 98 እንኳ እዮም ህዝብና ሕብሪ ዓይኑ ደስ ኣይበለናን ኢሉ ዝሰጎጎ። ንብረቱ ከይልዓለ፣ ቆልዓ ክጥመቕ ምስ ከደ ብኡ ተሪፉ፣ ኣቦ ንበረኻ ምስ ወፈረ ኣብኡ ተሪፉ፣ ኣደ ብጃማኣ ከይቀየረት ተሰጒጓ፣ ኣደ እናተቆነነት ከላ ዝሰጎገ ናይ መን ስርዓት ሪኢኹም ትፈልጡ? ስርዓት ሱዳን፣ ስርዓት የመን፣ ስርዓት ሃይለ ስላሴ፣ ስርዓት ደርጊ ተራ ይፈልጥን እዩ። መን እዩ ዝወስዶም? ህዝቢ። ኣብ 1997 ናቕፋ ክቕይር ከሎ ሓደ ኣካል ኣብቲ ዶብ ስለ ዝነበርካ ናቕፋ ሒዙ ዝተረኽበ ሓሽሽ እዩ። ረዲኹምኒ? ናቕፋ ሒዝና እንድሕር ተረኺብና ኣብ በዓል ሑመራ ሓሽሽ ከም ዝሓዝካ ሕልፈትካ ምሉእ ኢኻ ትፍረድ። ናቕፋ ሒዙ ዝኣተወ ሓሽሽ። ስለዚ ንምንታይ እዩ እዚ ደይ መደይ ናይ ወያነ ስትራተጂ ንእሽተይ ነገር ከይመስለኩም ሰፊሕ ዋላ ኣብ ይኹን ሓሳባቶም ንህዝቢ ኤርትራ ግን ንምፅናት እዩ እቲ ቀንዲ ዕላማታት። ካብቲ ናይ በዓል ሃይለ ስላሴ ብፍለ ኣይኮነን ኣብቲ ስርዓት ተሪኻ። እቲ ህዝቢ ትግራይ ግን እንታይ ጌርና? ህዝቢ ትግራይ ካብ ቀደሙ ምስራቕ ምዝማት ስለ ዝፈቱ እምበር ህዝቢ ኤርትራ ኣቦኡ፣ ኣዲኡ፣ ሓብቱ፣ ሓዉ ኣመሪዑ፣ ኣደሪዑ ኣብቲ ድብፃሕ ደብፅሖ እዩ ንህዝቢ ትግራይ። ህዝቢ ኤርትራ ብህዝቢ ትግራይ ክብደል ኣይግብኦን እዩ ነይሩ። ናይ ብሓቂ እንድሕር ደሊኹም ብህዝቢ ኤርትራ ክብደል ኣይግብኦን እዩ። ሕጂ እውን ኣሕዋት ኢና፣ ንሕና ገዲፍናዮ፣ ከምዚ ጠሊምና ኢና ዶ ዝገርመኩም ኣዴታትና፣ ዝገርመኩም ኣቦታትና ብኦም ተፀለሉ ኣለዉ። ቢልዮናት ዶላራት ብር ኣይኮንኩን ዝብለኩም ዘለኹ፣ ቢልዮናት ዶላራት ዝውንኑ ሓንቲ ዘይብሎም ከምዚኣ ኢሎም ምስ መፁ ኣብ ኣስመራ ምስ መፁ ተፀሊሎም ዝሞቱ ኣለዉ። ስለዚ መን እዩ እቲ ክፉእ? ኣብ ህዝቢ ዝፈፅም እዩ። ኣብ ወተሃደር ከምዚ ኣቦና ስብሓት ዝበሎ ተቆተሉኻ ፅቡቕ፣ ተመንዝዑኻ ፅቡቕ፣ ተፀፍዑኻ ፅቡቕ፣ ተጀልዑኻ ፅቡቕ እዩ። ኣብ ህዝቢ ቆልዓ ሰበይቲ ዘውርድ ግን ቀዳማይ ስርዓት ትግራይን ህዝቢ ትግራይን እዩ። ስለዚ ህዝብን መንግስትን ኤርትራ ሓደ ኣካል እዩ። ህዝብን መንግስትን ትግራይን ሓደ እንተዘይከውን እዛ ትርእይዋ ዘለኹም ኣድጊ ዶ ዒሉ ዶ እንዳበሉ ነምሓሩ ሓዊ እትብሎም ንሳቶም ግን ረኣይዎም እንታይ ይገብሩ ኣለዉ? ንምንባሮም ብሰማይ እመተፅዮን ብምድሪ ደብረፅዮን እንዳበሉ ቀሽሾምን ዓለምን ከዓ ከምዛ ዝረኣኻያ በል ይብሉ ኣለዉ ማለት እዩ። ስለዚ ሕጂ መን እዮም ጸላኢና ንዝበሃል በሪሂልካ ክኸውን ተስፋ ገብር። ካልእ ሕቶ ተለካ እውን ክትሓተኒ ትኽእል ኢኻ፣ ዘይበርሃሉ ሰብ። ስለዚ እዚኣ ትመስል እቲ ግፍዕታት ኣብ ልዕሌና ዝወረደ ኣዝዩ ደስካሕክሕ፣ ኣዝዩ ደገርም ነገር ስለ ዝኾነ። ኦኬ፣ ምናልባት መን ኢኻ? ዮናስ፣ ሚኪ። ኦኬ፣ ኣነ ክምልስ ነዛ ሓውና። ኢሳቅ ክበካ? Please leave a message. ኦኬ፣ ኢሳቅ ኣብርሃ። ኦኬ፣ ክምልሸለይ ሓሲቡ ነይሩ፣ ዓንተው ኣይረኣኽዎን። ግን ካልእ እውን ክትሓቱ ትኽእሉ ኢኹም፣ ወለ መብርሂ እውን ክትምልሽሉ እውን ትኽእሉ ኢኹም። ዕድል ክህበኩም ሃይበሉኒ ከምቲ ልሙድ ማለት እዩ። ኦኬ፣ ሓራይ ኣንበሳ ከምቲ ኣይ። ኢሳቆ፣ ሃሎ። ሃሎ። መርሓባ ኢሳያስ ሓጎስ። ሄኖክ። መርሓባ፣ መርሓባ ሓቢቢ። ደሓን ዶ፣ ከመይ ኣላ? ሰላም እዩ፣ ሰላም ሓቢቢ ኣና። እንታይ ኣብ ላይን ዘለኹ እንታይ? ኣብ ላይፍ ኢኻ ዘለኻ። ኣነ ዝብለካ ናይ ዝሓለፈ ሓሊፉ እዩ። ተረዲእካ ባላይ? ንሱ ኣርባዕተ ነጥቢ እዩ። ተረዲእካ ኣሎ? ሕጂ ንሃና ጉዳይ ንግበር ኢና ንገብር እምበር፣ ንሃና ንዛረብ ካብቲ ዝሓለፈ ኣርባዕተ ነጥቢ ንሱ። እቲ ነገር ማለት እዩ። ኣይተረዳእንን ኣበሃህላኻ፣ እስኪ ድገመልና። ኖ፣ ዝተዓፀወ ነገር እዩ ማለት እዩ። ንሱ እቲ ናይ ወያነ ማለት እዩ። ፈሊጥናዮ ማለትና። እዚ ንዓና ጉዳይ ንገብር። ንሕና ንምንታይ ንስደት ኣለና? ህዝብና ይወፅእ ኣሎ ብብዝሒ። ተረዲእካ ኣሎ? ካልእ ነገር ኣይኮነን። እንታይ ኮይኑ እዩ ተሰዲዱ ህዝብና? ህዝብና ስደት ዘለዎ ትሪኦ ዘለኻ በዚ ስርዓት። ኣየናይ ስርዓት እዩ? እንታይ ገይርዎ እቲ ስርዓት? ኣይኣከቦን። ኣይኣከቦን። ፍንዎ ኣሎ። ኣብ ኤሪትራ እንታይ ሽግር ኣጋጢሙ? እስኪ ካብቲ ደጋጠመ ሽግር ንገረኒ። ንስደት ከበቅዕ ዝኸኣለ ወይ መበገሲ ናይ ስደት እንታይ እዩ? ጠንቂ ናይ ስደት እንታይ እዩ? እስኪ ግለጸለይ። ጠንቂ ናይ ስደት ወታደራዊ ታሽሙ ምግባር ምብዛሕ፣ ብዙሕ ዓመታት ግዜ ምውሳድ፣ ተረዲእካ ኣሎ? ሓደ ንሱ እዩ። ስለምንታይ ግን ወታደራዊ፣ ንምንታይ ወታደር ነዊሕ ዓመታት ምግባር ተመሪጹ? ስለምንታይ ቁሩብ ኣፍልጦ ኣለካ ብዛዕባ ስለምንታይ ወታደር ኣብ ግንባር ዝሓድር? ስለምንታይ ኣብ እሾኽ ዝሓድር ወታደር? ስማ፣ ካብቲ ተዛዋን ተወዲኡ እዩ። ኣርባዕተ ነጥቢ እዩ። ኣብ ዩኤን እዩ። ኣየናይ ተወዲኡ? ኣብ ናይ ሰላም ድሕሪ ኣቲኻ፣ ኣብቲ ናይ ሰላም ድሕሪ ተባሂልካ ኣኺልካ እዩ። ካብኡ ንላዕሊ ዝመጽእ ነገር የለን። ውግእ የለን። ውግእ ኣይነበረን ድሕሪ 2001። 2001። ሕጂ ዝሑል ኲናት ከም ዘሎ ከትፈልጥ ዶ? እሱ ዘሎ እዩ። ከመይ ማለት እዩ? ዝሑል ኲናት ኩሉ ሰብ ኣብ ድፋዕ ትገብሮ ኢኻ። ዝሑል ኲናት እንታይ ማለት እዩ? እስኪ ንገረኒ። ዝሑል ኲናት ማለት ቀስ ብዝኾነ መጸካ ውግእ፣ ብኢኮኖሚ መጸካ፣ ብሕማም መጸካ፣ ግዜያዊ ታሽሙ ገብሩ፣ ተኩሲ ገብሩ፣ ውግእ ገብሩ። ስለዚ ሕጂ እሱ ዝሑል ዝበሃል እሱ እዩ ማለት እዩ። ስለዚ ሕጂ ብሰንኪ ስርዓት ኢና ተሰዲድና እምበር፣ እዚ ኲናት ናይ ኢትዮጵያ ኣብ ልዕሌና ዝነበረስ ወላ ሓንቲ ኣይጸለወናን ማለት እዩ። ያ፣ ኣይትርእን ሕጂ ምስ ኢትዮጵያ ሰላም ተባሂልዎን፣ ድሕሪ ሰላም ክንደይ ሰብ ወፂኡ ኣሎ? ራእየስ። መዓስ ይወፅኡ? ድሕሪ ሕጂ ዝወፀ ጥራሕ፣ ሕጂ 8 ወርሒ። 8 ወርሒ። ኣብ ኢትዮጵያ ዝኣተወ ክንደይ ህዝቢ ኣሎ? ናበይ ይኸይድ ኣሎ? ኣብ ኢትዮጵያ። እንታይ ገበ ኢትዮጵያ ደኣ ከም ድሌትና፣ ከም ድሌትካ እንዲ ኮይኑ፣ ኢትዮጵያ እኮ ካልኣይ ገዛ ኣይኮይኑ። ዓድና ማለት ምስ ኢትዮጵያ። ካልኣይ ገዛ እንዲ በሎ። ከድካ ትሰግር ኢትዮጵያ፣ ግን እንታይ ኢኻ ትገብር ኣብ ኢትዮጵያ ኣይትሕቶ። ዋ፣ ብኡ ገይሩ ትወፅእ። ናበይ ክኸይድ? ካብ ዓዲ ርሕቕ ኣሎ። ንወፃኢ ይኸይድ ኣሎ ማለት እዩ ሰብ። ኣሃ፣ ንወፃኢ። ካብ ዓዲ ርሕቕ ኣሎ ማለት እዩ። ስለዚ እንተዘይንዕረቕ ነርና፣ ዋላ እቲ ንወፃኢ ምኻድ፣ ዋላ ተዓሪቕናስ ንወፃኢ ምኻድ ሲ እንታይ ደምፆ ዘሎ? ስለዚ እንታይ እዩ እቲ ከምኡ ዝግብሮ ዘሎ? ሰብ ጥርሑ ተርፋ ዓዲ ወንድሜ። እሞ እንታይ ኮይኑ እዩ? እታ ወንድሜ ማለት ከ እንታይ ማለት እዩ? እንታይ ማለት እዩ ወንድሜ ማለት? ሓውና ማለት እዩ። ሓወይ ማለት እዩ። እንታይ ቋንቋ እዩ እዚ? ብምንታይ ኢኻ ወንድሜስ ብምንታይ ቋንቋ እዩ? ትግረ ድዩ፣ ሕዳርብ ድዩ፣ ዓፋር ድዩ፣ ሳሆ? ወንድሜ ማለት ኣምሓርኛ እዩ። እንታይ ገዲስካ እሞ ትሽዓተ ቋንቋ ብሄር ከለከስ ናብ ኣምሓርኛ ከይድካ? ምሶም ድሕር ትውዕል ኮይንካ ምሶም ኣትዛረብ። ምሶም ዳ ትውዕል። ሓራይ እሞ ብዝኾነ እስያስ እንታይ ይብለካ? ኣዝየ የመስግነካ፣ ክሰምዓካ ስለ ዘለኒ እዩ። ምናልባት እንታይ ይብሉ ምስለካ ኣቦታትና? ወጋኢ ትፈልጦ ዲኻ? ምስላ ኣቦታትና። ወጋኢ ረሳዒ፣ ተወጋኢ ግን ኣይርስዕን እዩ። እዚኣ ምስላ ሓዛ። ንሱ ሓንሳብ ንሱ ትውቲ ንሱ ናይ ወያነ ንፈልጦ ኣለና፣ ሽግሮም ንፈልጦ ኣለና። ተቀባላይ ዝገበሩና ቀሊል ነገር ኣይኮነን። እሞ እንታይ ክንገድፎ ኣለና? እዚኦም ሲ ፈተውትና እዮም፣ ኣሕዋትና እዮም ክንብል። ስማዕ ሓንሳብ፣ ኩሉ ግዜ ወያነ ወያነ ክንብል ጥራሕ ግዜና ክነጥፍእ የብልና። ሓራይ ሓራይ። ንሕና ስማዕ፣ ሰብ ክጋደል ከሎ ንምንታይ ተጋዲሉ? ንናጽነት ንሓርነት እዩ ተጋዲሉ ወኒ። ሜዳ ሰብ ክወፅእ ከሎ፣ ኩሉ ሰብ ሜዳ ክወፅእ ከሎ፣ 75 74 ክወፅእ ከሎ፣ ሜዳ ክወፅእ ከሎ ሰብ ንምንታይ ተጋዲሉ? ሓርነት ክገብር ንህዝቢ፣ ንጎረቤቱ፣ ንፋሚሊ እዩ ወኒ። እወ። እዚ ረኸቦን ህዝብና። ኣይረኸቦን? ያ ኣይረኸቦን። ወይለ ኤርትራ ሓራይ ወፀት እንድያ፣ ኤርትራ ሓራይ ወፀት እንድያ። ሓራ ባንዴራ ካንጠልጥል ኣቢልካ እምበር ወላ ሓንቲ ናፅነት የብልካ። ናይ ኣፍታ ምዝራብ እንታይ ሽሙ የብልካ። ምዝራብ ከልኡኻ እንታይ ካልእ ቋንቋ ስለ ትዛረብ ድዩ? ሳልሓን ሽግር ኣለካ ንሰኒ ከም ዝሬካ ኣለዉ ናትካ ሽግር እዩ። ክሓተካ ኣለኒ። ሓራይ ወፀትን ኢልካኒ፣ ሰብ ክዛረብ ኣይክእልን ብኣፉ ኢልካኒ። ብየናይ ቋንቋ እዩ ዝዛረብ? ብቋንቋ ብሄር ድዩ ካሊእ ሲ ዋላ እንታይ እዩ ምዝራብ ማለት? መፅሓፍ ፅሒፎም ዘይኮኑ ዝእሰሩ ዘለዉ። እንታይ መን እዩ እንታ መፅሓፍ ፅሒፉ ተኣሲሩ? እንታይ ትብል መፅሓፍ እያ? ናይ ብርሃን ኣንቢብካዮ ዶ? ኣነ ደንበብኩ። ኣበይ ረኺበ? ኣበይ እያ ትርከብ? ኣበይ ናይ ዕዳጋ ዘርጊሓ? ኣብ ዘለካ ትሰደልካ ድሕር ደሊኻ። ዋ ደይትነግረኒ እንታይ ግድስ ንስኻ ደይትነግረኒ? ኣብ ዝኾነ ድኳን፣ ኣብ ዝኾነ ድኳን ድሌት ደሊካ ከተንብብ ድሕር ደሊኻ፣ ድሌት እንተሊካ ከተንብባ። እንታይ እያ ትብል? እንታይ እያ ትብል እታ ርእስታ? ሰብና ክፈልጣ። ደሓን ክትሪኣ ደሓን። ኖ ኖ፣ ኣርእስታ ንገረና እንድሕር ኣንቢብካያስ ኣርእስታ እንታይ እያ ትብል? ኣነ ኣንበብኳን፣ ከም ተኣሰረ ጥራሕ ፈይት ፅሒፉ ኣንቢቡ። ኦኬ ሕራይ በል፣ ኣዝየ የመስግነካ። ሕራይ የቐኒለይ ኢሳያስ ሓወይ። Thank you. No problem. ኦኬ ሕራይ ዓቕሊ ግበሩ፣ ክንሰምዖ ስለ ዘለና ኢና። ምስማዕ ኣይትፅልው። ሎሚ ትኸዱ ፅባሕ ትኸዱ ኢልና ይሰምዓና ኢና። ኣምሓርኛ እንዲሉ እንታ እዛ ኣምሓርኛ። ኦኬ ኣሜን። ሃይ ሕራይ ኢብራሂም መሓመድ ሕራይ። ሓደሽቲ እዮም እዚኦም። የውፅና ኣለዉ ድዮም? ምልክት ገብረለይ ኣሎ እስኪ። ኦኬ ኢብራሂም መሓመድ፣ ኢብራሂም መሓመድ። ኢብራሂም መሓመድ። ሰላም ኢብራሂም። ኦኬ መስመርካ ኣይሰርሕን ኣሎ። ሕራይ ኦኬ ሰሪሑ ነጋ ቴሌ ሒዘ ጸኒሐ። ሓራይ ንኢሳቅ ኣብርሃም ዕድል ክንቦ ኢና። ኢሳቅ ኣብርሃ፣ ኢሳቆ። መርሓባ መርሓባ ሄኖኮ። መርሓባ መርሓባ ኢሳቅ ሓቢቢ። ከመይ ሓቢቢ፣ ኩልኹም ደቂ ሓደ ልቢ ካብ ላዕሊ ክሳብ ታሕቲ፣ ካብ ታሕቲ ክሳብ ላዕሊ ዘለኹም ንኩልኹም። ሰላም በሎ ኩሎም፣ ሰላምታኻ ጣዕሚ ኣለዉ። ጸጋይ ሓድጉ ኣብታ ፕራይቨት ሃይ በለኒ ጸጊት ሓወይ። ሓራይ ቀጽል ኢሳቆ። ብዝኾነ ነዚ ሓውና መሊስካሉ እንዲኻ፣ ጽቡቕ ዘዕግብ መልሲ እዩ። ግን ኣነ ሓንቲ ርእይቶ ኣላትኒ፣ ከምኡ እውን ነቐፌታ ኣላትኒ። ነቐፌታ ንዓኻ እኳ ዘይኮነሲ እዚኦም ደቂ ሓደ ልቢ ኣብዚ መስመር ንከታተል ወይ ኮመንት ንጽሕፍ ዘለና ካብ ነንሕድሕድና ንጓሳጎሲ ሃናጺ ዝኾነ ርእይቶ ወይ ሕቶ እንተንወሃብ ምሓሸ። ማለት ኩሉ ግዜ እንደ ዝከታተል ግን መብዛሕትኡስ ነንሕድሕድካ ምውዳስ ኮይኑ፣ ዋላ እውን ሓደ ግዜ ኣቦና ወዲ በርሀ እውን ከምኡ ኢልና። ሕጂ እውን ዋላ እዚ ሎም ምሸት ክሪኦ ተምሲኡ ከዓ ከምኡ ቀጻሊ ምሸት ምሸት እየ ዝከታተሎ። እወ። ሕጂ ግን እቲ ዝበዝሐ ሳብ ምጉስጓስ ነንሕድሕድና ኮይኑ እዚስ ብዙሕ ካብ ታችሞ ከውፅኣና ይኽእል እዩ፣ ካብ ድምህርን ወይ ሃናፅን ታሽሙ ርእይቶታት እንተንወሃሃብ ምሓሸና። እዚኣ እታ ነቐፌታ ናይ ደቂ ሓደ ልቢ። ሕራይ። እታ ንዓኻ እኳኒ እታ ኣብ ወርሒ ጌርካያ ዘለኻ ነቐፌታ ብልክዕ እንድዩ። ነቐፌታ ነፍሰ ነቐፌታ ብልክዕ ሃናፂ፣ ግን ቀልጢፋትና ኣብ 3 ወርሒ ኣብ 6 ወርሒ እንተትኸውን ገለ ነገራት ምስ ትረክብ እዝን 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 ኣሎ ትብል እምበር ኣብዚኣ ናይ ሓንቲ ወርሒ እኳ ወላ ሓደ ነገር የለን እየ ዝብል ኣነ ብወገነይ ማለት እዩ። ፅቡቅ ኣሎ። ሽዱሽተ ኣብ ሰለስተ ክኸውን ነይርዎ። ኦኬ። እወ። ክኸውን ኣለዎ። ሕራይ። እወ፣ ከም ርእይቶ እያ እዚኣ። ኦኬ። ሕራይ። እዞም ናይዚ ግዜና መናፍቃን ንብሎም እዞም መናፍቃን ክንብሎም ከለናስ ናይ ሃይማኖት ውሕውሕ ዝብሉ እዮም ነይሮም። ሕጂ ግን መናፍቃን ኣነ ብወገነይ ዝብሎም ኣብ 2016 ተቃወምትን ደገፍትን ገለመለታት ምሳኻ ተዘራሪብና ሓደ ግዜ። ተቃወምቲ ዝበሃሉ እዚኦም ሕጂ ሃገርና ነፍቅር ኢና ገለገለታት ዝበሃሉ ዘለዉ እዮም እምበር እዞም ውሕውሕ ዝብሉ ዘለዉ ተቃወምቲ ኣይኮኑን፣ ተቋመርቲ እዮም ኢለካ ነይረ። 2016 ብዙሕ ተካሊዓትና ነይራ። ሕጂ እውን እዚኦም መናፍቃን ንብሎም ናይ ሃይማኖት መናፍቃን ንብሎም ነበርና። ሕጂ ግን ናይ ሃገር መናፍቃን ኮይኖም ዘለዉ ኣብ ስተሽን ፀኒሖም ወይ ጋሻ ሰብ እንድሕር መፂኡ ወይ እውን ዝኾነ ሓበሬታ እዚኣ ኣበየና ገለ እንድሕር ኢልካዮም ካበይ መፂኻ ኣበይ ቦታኻ ንሕና ከምዚና ብሕልፊ ኣብዚ ሃገራት ኤውሮጳ ዝረአ ዘሎ ካብ 25 ንታሕቲ ዕድመ ዘለዉ ገዛ ናይ ጭንቀትን ናይ ሕማም ናይ ሞት ዝኾኑ ዘለዉ ህግደፍ ክሳብ ኣብዚ ኣርኪቡልና ንዕኦም እውን ናይ ጭንቀትን ናይ ሞትን ዝገብሮም ዘሎ ብሰንኪ ህግደፍ እዩ። ንሕና ከምዚ ቋንቋ ንኽእል ኢና ገለ ኢሎም እዞም ትሕቲ ዕድመ ካብ 20 ንታሕቲ እውን ካብ 24 ንታሕቲ፣ ካብ ናይ 24 ዕድመ ዝሓውና ዓንተወይ ኣምፂዋ ነይሩ ብልክዕ ኣሎ። ካብ 25 ንታሕቲ ዘለዉ ኣፍልጦ ናይ ፖለቲካ የብሎም፣ ከመይ ገይረ ናይ ሃገር ዝኾነ ነገራት ስለ ዘይብሎም ብልክዕ ንዕኦም ይምርዝዎም ከም ዘለዉ ናይ ኩላህና ርእይቶ ኮይኑ ዝሰማዓሉ ይመስለኒ። ንሕና ግን እንታይ ኢና ክንገብር ዘለና? ምሁራት ኢና ንሕና፣ ቋንቋ ናይዛ ዓዲ ንኽእል ኢና ገለ ኢሎም ኣሕዋትና ስለ ዘጥፉልና ዘለውስ እቲ ቀንዲ ፃዕርናስ ኣብኦም እንተኾነ ከመይ ኮይኑ ይስምዓኩም እየ ዝብል ዘለኹ ማለት እዩ። ራይ፣ thank you። ኣዝያ ኣገዳሲት። ብጣዕሚ ብጣዕሚ እዚኣ እዚ ኣነ ኣብ ሓደ ዓዲ ክልተ ግዜ ገሸ ክልተ ግዜ ከምኡ ኣጋጢምኒ። ከምዚ ንኽእል ኢና፣ ነዊሕ ኣብ ስደት ጌርና ኢና፣ ኣብ ኣዕራብ ከምዚ ጌርና ኢና። ምስኣ ቀፂላ ዝመፀት እውን እንታይ ነይራ መሲልካ? ባህሊ ናይ ሃገራት ኣዕራብን ባህሊ ናይ ሃገርና ናይ ኤርትራን ሓደ ዓይነት እዩ። ኣጋዲዓትና ብዙሕ ምስ ወድስ ዳርጋ ናይ መንገዲ 2 ሰዓት ከይደ ማለት እዩ። ከመይ ጌርና ንሕና ኤርትራውያን ሲ ብባህልና ኹን ብዝኾነ ነገራትና ኹን ሲ ወይ ብታሪኽና ሲ ፍሉያት ኢና። እዚ ኸዓ ኤርትራውያን ዝብለና ንኽንሕበን ወይ ንኽነጋንን ዘይኮነስ ባህሊ ኣለና። ካብ ብምሉአን ሃገራት ዝተፈለየ ባህሪ ዘፋቕረናን ደማሙቐናን ባህሊ ኣለና። ዋላ እውን ካብዞም ጎረቤትና እውን ካብ ትግራይ ይኹን ካብ የመን ይኹን ካብ ሱዳን ይኹን ኢለስ ኣይኮነን ሃገራት ኣዕራብ እየን ደዋባና እሞ እቲ ባህሊ ናተኒ ባህሊ ናህናን ከዓ ተመሳሳሊ። ብየናይ መለክዒ ተመሳሳሊ ኮይኑ ናይ ሃገር ኤርትራኒ ናይ ሃገራት ኣዕራብኒ ብኸመይ መለክዒ ገለልና ብዙሕ ተቋይቆ ብዝኾነ መጨረሻ ተሰማማዕናን ተወዲና ማለት እዩ። ሕጂ እዚ ከምዚ ክንብል ከለና ኣዳዕዲዕና ክንካትዖ ኣለና። ነቲ ሰብ ኣይኮነን ከዓ ንክኸደልካ ጥራሕ እወ ወይልካ ከዓ ኣይትኽድ። ክንምልሰሉ እንድሕር ዘይንምልሰሉ ኮይና ከዓ ካላስ ኣነ ንስኻ ናይ ንሰማማዕና ናይ ኢኻ እንታይ ንገብር እሞ እወ እወ እንድሕር ኢልካዮ ኣነ ዕወት ኣለኹ ኣነ ዕወት ኣለኹ እዩ ዝብል። ካብቲ ክትዕና ንኩላህና ክኾነና ማለት እዩ። ክነግረኩም ኤርትራ ኣብዚ ግዜ እዚ ሲ ፅቡቅ ኣላ ዶ ትብለኒ ንስኻ ኢልኒ። ኣብዚ ግዜ እዚ ካብ ኣፍሪቃ ዘይኮነስ ካብ ዓለም ኤርትራ ፅቡቅ ኣላ እየ ክብለካ። እንታይ ኮንካ ኣብዚ መፂኻ ኢልኒ። ኣነ ዳኒ ኮርየ መፅየ ግን መሲልኒ ካብ ኤርትራ ንላዕሊ ዝረክብ ወይ ጅባይ ዝመልእ ገንዘብ መሲሉ እሞ ግን ኣይፀናሓንን። መጨረሽኡ ግን ውዒለ ሓዲረስ ንዓደይ ምኻድ ኣይተርፈንን ኢለዮ። እስኻ እሞ ንህዝቢ ኤርትራ ኣይትውክልን ኢኻ። ህዝቢ ኤርትራ ንቃልሲ ንኩሉ እንዳተስአ ከሎስ ንሙሉእ ህዝቢ ኤርትራ ብኣኻ ክብከል ኢልኒ። ሕጂ እዚ ሕማም እዚ ብብዝሒ ይተኣሳሰር ስለ ዘሎ ጉዕዞይ ጥራሕ ኣብዘን 2 ወርሒ ዲኣኽላ ክልተ ግዜ ስለ ዘጋጥሙኒ ነዊሕ ዝገበርና ኢና። ከምዚ ክንሕግዘኩም ኢና፣ እዚ ስራሕና ኢሎም ከም ተርጁማን ኮይኖም ዝኣትዉ ነዞም ካብ 25 ዕድመ ንታሕቲ ዘለዉ እቶም ዓበይቲ እኽል ደልና ድዮም ወይ እቶም ኣቦታትና ድዮም ከም በዓል ወዲ በርሀ ወይ እውን ብዙሓት ሰባት ኣለዉ፣ ብልክዕ ፈላጣት ከብስሉ ዝኽእሉ ነዞም መንእሰያት እዚ ኣብ ማስ ሜዳ እንዳምፃእኻ ሄኖጋ ነዞም ትሕቲ ዕድመ ዝበሃሉ ዘለዉ ከተብስለና በብዘለናዮ ከዓ ዝከኣለና ጥቓና ዘሎ ሰብ እንድሕር ኮይኑ ብልክዕ ዋላ ተቃዋሚ ኹን ግን ከነፍልጦ ኣለና ታሪክ ናይ ዓድና ማለት እዩ። ኦኬ፣ ራይ። ዝተረፈ ዘረባ ዝህልካ ነቶም ካልኦት እውን ተራ ክህቦም ኣይትሕመቕ ኣይትሕመቕ ቀፅሎ፣ ኩሉ ግዜ ኣብ ጎናኻ ኣለና። ዋላ ርእይቶ ከምዚ ተዘይሃብና ቀፃሊ ምሸት ምሸት ስለ ንሰምዕ ግን Thank you, thank you, thank you ሰክ ሓወይ፣ thank you ሰክ ሓወይ፣ thank you, thank you ሓቢባ። ኦኬ፣ ሽኩራን። ባይ ባይ። ሓራይ ካልእ። ኦኬ፣ ካልኦት እንተለኹም ከማን ሙሴ ሓጎስ፣ ሙሴ ሓጎስ፣ ሙሴ። ሙሴ ሓጎስ። ሄሎ። መርሓባ ሙሴ፣ ከመይ ኣምሲኻ? ናብካ ከመይ ኣምሲኻ? ሰላም ኣምላኽ ምሳኻ ይኹን። ኣሜን ኣሜን ኣሜን። ሓቢቢ ኣምን ኮላይ ሓቢሩ ንኩላህና። ከመይ ኣሎ መደብ? ብጣዕሚ ጽቡቕ ኣጋጣሚ ካብ ፈተናያ። ቴንክ ዩ ሓቢቢ። ኣና እንታይ ትብለና ኣብ ርእስትና? ብጣዕሚ ጽቡቕ። እዚ ቀዲሙ ዝሓተካ መንእሰይ ኣጋጣሚ ኣነ እውን ዳርጋ ምስ ወዲአ ክኸውን ንኽእል 23 ዓመት ኣብኡ ከባቢ እየ። ብጣዕሚ ጽቡቕ መግለጺ፣ ጽቡቕ ገሊጽካሉ። ብድሕሪ እዛ ትሆ ነይሩ ኢሳያስ ትብሎ ነይርካ። ስማዕ ኣለኹ? ስዎ፣ ስማዕ ኣለኻ፣ ስማዕ ኣለኻ ሞሰስ። እወ፣ ድሕሪ ዝኣተዎ ነይሩ ኢሳያስ ዝበሃል። እወ። እንታይ ኣሎ ነዚ መንእሰይ እንታይ እዩ ንስደት ወፅእ ዝደረኾ? ጽቡቕ ኣተሓቲትካዮ ግን፣ ገደብ ናይ ምንዋሕ ናይ ውትድርና እሞ ውትድርና ንምንታይ የንውሐሉ እቲ መንግስትና እሞ ከምዚ ኢላ ክብላ በዚ እንዳወየነ እንዳወጠውቱ ነዚ ዘሎ መንእሰይ ናጻ ገዲፍካ ሃገር ኣብ ዋጋ ዕዳጋ ኣእቲኻ ንመንእሰይ ኣብ ገዝኡ ኮፍ ኣቢልካሲ እንታይ ኮፍ ዘብል ኩነታት ምስ ትግራይ ከም ኮፍ ክተብሎ? ስለዚ ውትድርና ነዊሕ ምዃኑ ንፈልጥ፣ ግን ዘንውሖ ምኽንያት ኣለዎ። ኣነ እዚ ክብሎም ዘለኹ ማለት እዩ ንዕየ። ሓራይ፣ ቴንክ ዩ። እንደገና መጽሓፍ ወፅያ ኣንቢብካያ ዝብለካ ነይሩ፣ ዘየንበባ በለካ ልኻዕካ እዚ እዮም። እቲ ህዝባዊ ግንባር ዘይደልዮ ኣካይዳ በለካ ልኻዕካ ስለ ዘይኣምን እዩ። እወ ኢሉ ድማ እምበር ኣይኮነ ኣብ መጨረሻ። እዚ ርኢኻ ኣስተውዒልካ ምዝራብ ጽቡቕ እዩ። ሞርትካ ብላይቭ ኣብ ፓልቶክ ክትወጽእ ከለኻ ምሉእነት ዘለዎ ከምቲ ኣስረት ሰብ ኣረጋጊጽካ እንታይ እዚ መጽሓፍ ጽሒፉ ሒዝካ ምውጻእ ጽቡቕ ኮይኑ ይስምዓኒ። ኦኬ፣ ኦኬ። ኣሜን። ቴንክ ዩ። ኣዝየ የመስግነካ ሞሰስ ሓጎስ። ቴንክ ዩ ሓቢባ ኣነ። እሺ፣ ሰላም። መርሓባ። መርሓባ። ሓራይ። ሓራይ፣ ፋጨ ሄኖ እስከ ገለ ክንብል ኢሉ። ኦኬ። ፍጹም ሕድራይ። ፍጹም ሕድራይ። ሃሎ ፋጨ። ሃሎ። ሃሎ ፋጨ። መርሓባ፣ መርሓባ፣ ሄኖጋ። መርሓባ፣ መርሓባ ፋጨ ሓወይ፣ ደሓን ዲኻ? ሰላም ዶ ሰላም፣ ከመይ ደቂ ሓደ ልቢ ኩላኩም እስከ ሰላም በለለይ ንብብሎም። ኩሎም ሰላምታኻ ጣዕሚ ይብሉኻ ኣለዉ። ቤላ፣ ቤላ፣ ኣብሽር፣ ኣብሽር። እወ፣ እዚኣ ናይ ወርሒ ነቕፌታ ርእይቶ ትብላ ዘለኻ ኣብኣ ቁሩብ ወስወስ ከነብል ካብዚኦም ኣሕዋትና ዝዛረቡ ዘለዉ ክንብገስ። ሕራይ። ኣቕድም ቢሉ ሰብኣይ ሓደ ዝዛረብ ዝነበረ እኳ እቲ ነገራት፣ ቁሩብ ምሽ ኣለካ ብማስ ሚድያ ብሓበሬታ ገለ ስለ ዝፈልጦ ነቲ ኤርትራ ብዙሕ፣ መሰረት ሒዙ ኣይኮነን ክዛረብ ጸኒሑ። ማለት ከምዚ ኢሎሞ ከምዚ ጽሒፎም ናጽነት ኣይረኸበትን ገለመለን። ዋዕ፣ ቁሩብ ክንዛረብ ከለናሲ እቲኣ ሃገር፣ ቁሩብ ኣፍልጦ ናታስ ክህልወና ክኽእል ኣለዎ። ናይ ርሑቕ ድዩ ናይ ቀረባ ብዘይገድስ ቁሩብ፣ ኣብኡ ፍልጠት ክህልወና ክኽእል ኣለዎ። እንተዘይኮነ ሱቕ ኢልካ ብማዕበል ትፈልጦን ብማዕበል ትሰምዖን ዲኻ ኣብ ሙሉእ ዓለም እንዳሰምዓካ ሰብ ንሃገር ሙሉእ ከምዚ ኢልካ ክትዛረብ ብጣዕሚ የሕንኽ እዩ። ኣብቲ መጠረሽታ እውን እንተ ደኣ ርኢናዮ፣ ኣምሓራይ ደርጊሙሉ እቲ ቋንቋ። ሕጂ ከምቲ ዝበሃል ኩሉ ግዜ ንዛረበሉ ሓደ ብዘረብኡ እዩ እቲ ሕብሩ ዝፍለጥ። ክዛረብ ከሎ ካብቲ መልሓሱ ሕብሩ ትፈልጦ። ብዘይ ቀልዓለም ግርም እዩ ዝብለካ። ሕጂ እዚ፣ ከምዚ ዓይነት ሃናጺ ኣይኮነን። ንስኻ ግን እቲ ኣኽብሮት ጽን ኢልካ ምስማዕካ እውን ብጣዕሚ የድንቐካ። Thank you። ካልእ፣ ኣብዚኣ ድሒሩ ዝዛረባ ጸንሐ ሓውና፣ ኣብ ክንዲ ንሕድሕድና ጥራሕ ክንነኣኣድ ንጸሓሓፍ ገለመለ ዝበላ ዓባይ ነጥቢ እያ። ዋይ ተልና ብዙሓት ሰብ ተመክሮ፣ ብዙሓት፣ ዓበይቲ፣ ብዙሓት፣ ዝሓሹ ሰባት ነዚ መደብካ ዝከታተሉ ኣለዉ። ብዘይ ቀልዓለም ኣነ ዝፈልጦም ብዙሓት እውን ኣለዉ። ወላ ርእይቶኦም ኣይሃቡ፣ ገሊኦም ኣይህብሉ እምበሪ፣ እንተ እቲ ግዜኦም ድዩ፣ እንተ ብዝኾነ መንገዲ፣ ጽቡቕ እዩ። ከምኡ ዓይነት ተሳቲፍካ፣ ርእይቶ ምሃብ፣ ብፍላይ ኣብዚኦም ንኣሽቶ ዝብሎም ጸኒሐ ሕጂ፣ ሎሚ ንእሽተይ እውን ክትብሎ ኣይትኽእልን ኢኻ። ናይ ብሓቂ ምሽ ኣለካ፣ ምስቲ ማዕበል ስቕ ኢልካ እቲኦም፣ ሰብ መልሓስ ስለ ድምዕዎም ደኣኒ እምበሪ፣ እቲ ሓቂ ሲ ብተግባር ኢና ንሪኦ ዘለና እንድሕር ደሊና። ከይሓነኽና ፈርና ንዛረበሉ፣ ኣፍ ልብና ነፊሕና ንዛረበሉ እዩ። ናይ ትዝርብ ምውዓል ዘይኮነ ብተግባር ሃገር ካብ ዜሮ ናበይ ዓብያ ኣላ፣ ኣበይ ገፃ ትኸይድ ኣላ ክንርኢ ንክእል ኣለና። እዚ ዘዕዘምዝመና ዘሎ ፅባሕ ንግሆ ከዓኒ ኩሉ በኒኑ ኣብቲ መወዳእታ ኣርባዕተ ነጥቡ ከዓ ክመፅእ እዩ። ኩሉ ሰብ ኣብ ሓደ መስመር ክመፅእ እዩ። ርዱእ ነገር እዩ። ክንደይ ግዜ ውረድ ደይብ ንርኢ ኣለና ኢና። እንታይ እንተ ከምኡ ዝገብሮ ዘሎ እንተኢልና ከዓኒ እቲ ፅምኢ ናይ ፅቡቕና ዘይደልዩ ዘለዉ ጥራሕ እዮም ከምኡ ዝገብሩና ዘለዉ፣ ሓንገጭገጭ ዘብሉና ዘለዉ ማለት እዩ። ኩሉ ግዜ በጀካ ፀልማት ፅቡቕ ዘይምነዩላ ንሃገር መዋእሎም ኣብ በረኻታት፣ ኣብ ስደታት፣ ኣብ ስደት ዝበለየ ዕድሞም፣ ዕድሚኦም ስቲል ነቲኦም ንኣሽቶ እውን ንሶም እዮም ዝፀልዎም ዘለዉ። ስለዚ ኩላህና ንሰምዕ ኣለና። ወላ እቲኦም ንኣሽቶ እውን ትሰምዑ እንተ ደኣ ሃሊኹም ኣስተብሂልካ ምርጋፅ፣ ኣስተብሂልካ ምስማዕ የድልየና እዩ። እዋን ረቂቕ እዋን እዩ ዘሎ። ብፍላይ እዚ ማስ ሚድያ ብዙሑ ስለ ዘሎ እዚኦም ንኡ ጥራሕ ስርሖም፣ ንኡ ጥራሕ መደቦም ሰሪዖም ዝዛረቡ ዝውዕሉ ዘለዉ ከዓኒ ፅልዋ ይገድፍሎም ስለ ዘለዉ ብዘይ ቃል ዓለም ዘይምህዋኽ ክንዕዘብ ጥራይ ኢና ዘለና። ቅድሚ ሕጂ እንታይ ይብሉ ነይሮም ብዛዕባ መሬት ሲ? እንታይ እዚኣ ባድመ? ባድመስ ሓንቲ ንእሽተይ ዓዲ ዘይኮነትን። ነዚኣ ሂቡ መንግስቲ ነዚ ህዝቢ ዝጠፍእ ዘሎ፣ ነዚ ህዝቢ ሰላም ዘይውርደሉ ኢሎም ዓንገረር እኳ ኢሎም እዮም ቅድሚ ሕጂ። ሕጂ ከዓ ተመሊሶም ብላዕሊ ኮይኖም ከዓ ሓለይቲ ናይ መሬት ናይ ሃገር ናይ ባድመ ኮይኖም ከዓ ይዛረቡ። ብዛዕባ ዶብና ኣይተፈልጠን፣ ብዛዕባ ዶብና ኣይተዘርበን ተባሂሉ ከዓ ይዝረብ። ሕጂ ከም ክራር ከቓኒና ናይ ብሓቂ ርእሲ ስለ ዘለና ንዝኾነ ነገር ኣስተማቒርና ክንሰምዕ፣ ኣስተማቒርና ክንትርጉም ጥራሕ እዩ ዘለና እየ ዝብል ኣነ ብወገነይ። ሕጂ ዘረባ የብዝሓልኩም፣ ዘረባ ከዓ ኣይክእልን እየ። ቴንኪው ወዲ ሕራይ። ሓፈሻዊ ደሓን ኣፅብቕ ቢልና ኩሉ ነገራት ክስን ዝብልና ኣሎ። ኣነ ሕጂ ኣትየ ካብ ዝገርመካ ኣብ ሃንደበት እንታኾትኩ እየ ከማን ዝፅሕፈልኩም ኣብዚ መደብ። ሕጂ እቲ ግዜ ቁርብ ስታይ ኮነና እንተዘይኮይኑ ብወግዒ ከምቲኣ ዝበላ ሓውና እሂን ምሂን ክንብል ኢና፣ ክንዛረብ ኢና፣ እቲ ሓቂ ዝስምዓና ከዓ ክንዛረብ ኢና። እቲኣ ሃገር ከዓኒ ገና ብሕጂ ዘሎ እቲ ፍርያታን እቲ ኩሉ ነገራ ክረአ ዘለዎ ገና ትስጉም ስለ ዘላ፣ ናህሪ ወሲኻ ትጎይ ስለ ዘላ ቀስ ኢልና ከይተሃወኽና ክፉእ ከይተዛረብና ክንፀንሕ ክንፅበ ክንክእል ኣለና። ምክንያቱ ከም ፀሓይ በጣዕጣዕ ክብል ምዃኑ እቲ ግዜ ክንሪኦ ኢና። ሕራይ። ብዛዕባ ቅዋም ምፃእ፣ ብዛዕባ ገለ ምፃእ፣ ብዛዕባ ገለ ምፃእ ብምልኡ በቦትኡ ክሕዝ ስለ ዝኾነ ዘይምህዋኽ ዘይምህፃፅ ኢለ ክምዕ ዝደሊ ንኣሕዋት። የቐኒየለይ። ኢልኩም ሰማዕኹኒ። ቴንኪው፣ የመስግነካ ወዲ ሕድራይ። ቴንኪው። ሕራይ። ኦኬ። ሕራይ። ጸጋይ ሓድጉ። ጸጋይ ሓድጉ። ሃሎ። ሃሎ ጸጌ። ሃሎ። ሃሎ ጸጋይ። ሃሎ። ሃሎ። ሰምዓኒ ኣለኻ እንዲኻ? ሄሎ። ሃሎ፣ ሃሎ፣ ሰምዓካ ኣለኹ። እስማዕ ኣለኹ ደ? እወ፣ ትስማዕ ኣለኻ። ከመይ ቀኒኻ እሞ መጀመርያ ንዓኻ? ሰላም፣ ሰላም፣ ሰላም ጸጊት፣ ሰላም፣ ደሓን ኢና፣ ደሓን ዲኻ ስኻ? ተጣፊእና ኢና ኩላትና ቀኒና እሞ። እወ፣ ሰላም፣ ሰላም ጸጊት ሓወይ፣ እወ፣ ተጣፊእና ግን ደሓን ኣለና። እወ፣ ደሓን። ብዝኾነ ስራሕ ጸኒሐ ሕጂ ሓንቲ ኣርእስቲ ኣይረኣኹዋን፣ ግን ካብቲ ክልተ ሰለስተ ሰባት ክዛረቡ ሰማዕኹም እኳ ኣነ ንእሽተይ ክምልሽ ደልየ እሞ። ሕራይ መልሽ፣ ሕራይ ጸጋይ። ብዝኾነ እኳ እቲ ዓቕሚ ድኽም ኢሉ እዩ፣ ግን ዝስማዓካ ክትዛረብ ከዓ ነውሪ ስለ ዘይኮነ። ኖ፣ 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 ጽቡቕ፣ ጽቡቕ እዩ። ብኸምኡ ኢና ከዓ ዓቢና። ኣነ እንታይ ክብል ደልየ መስለካ፣ እዞም ኩሎም ዝዛረቡ ዘለዉ ሕጂ ዝዛረቡ ዝጸንሐቲ ስያድ ዋላ ኤፍሬም ትብሎ ወዲ ቅድም ክዛረብ ጸንሐ እዚ ሓደ ልኡኽ እየ ዝብሎ ኣነ። ኣፍልጦ ዘይብሉ ልኡኽ እዩ። እዛ ሃገር እዚኣስ ከመይ ገይራ መፅያ፣ ልኡላውነት የብላን፣ ሓርነት የብላን ኤርትራ ክብል ከሎ እዚ፣ እዞም ኩሎም ኣሽሓት ዝተቐብሉ እዚ፣ ኣይኣምነሎም እዩ ዘሎ ነዞም ስውኣት ማለት እዩ። ከም ኤርትራ ሃገርና ገይሩ ዝመከተ፣ ከም መራሕትና ገይሩ ዝኸተተ፣ ከም ህዝብና ገይሩ ዝመከተ ኣብ ዓለም ስጋዕ ሕጂ ተራእየን። እዞም ኩለን ዩኒቨርሲታት ናይ ዓለም ዓበይቲ ዝበሃላ እንድሕሪ ኣፍልጦ ኣለዎም ኮይኑ ንቃልሲ ህዝቢ ኤርትራ መወከሲ ክገብሮ ይሓስባ ኣለዋ። ካበይ ተበጊሱ፣ ምስ መን ተጸጊዑ፣ እንታይ ከ ነይርዎ እምነት፣ ናጽነት ኢሉ ከማዕዱ ከሎስ እንታይ ነይርዎ እምነት ንዝብል ኣዘራርባ ነዚ ኩሉ እዚታት ኣብ ግምት ኣእትየን መወከሲ ክኾነን ንዓለም ኣብ ዩኒቨርሲታት ይእትዎ ኣለዋ፣ ኣብ ካሪክለም እትዎ ኣለዋ። ንሕና ሕጉናት ታሪክ ኮለና ሲ ብዘይጠቅም ነገር ተቀሲስና ሃገር ከይሰይ ኣፍልጦ ብዛዕባ ሃገር እንድሕር ዘይብልና ጽን ክንብል ይግባኣና። እንድሕሪ ኣፍልጦ ኣለና ኮይና ዓበይቲ መምሃራን ክኢላትና ኣብዚ መደብና ኣለዉ። ብዙሓት ብዙሕ ግዜ ዝዘጋገም፣ ብዙሕ ግዜ ዝዘጋገም ተመክሮ ዘለዎም ናይ 70 ተጋደልቲ ኣለዉ፣ ናይ 71 ኣለዉ፣ ክሳብ 80ታት ተጋደልቲ ኣለዉ ምሳና ዝኣትዉ ኣብዚ መደብ ኣለዉ። እዚኦም ንውዕሎ ናቶም ይገልፅዎ ኣለዉ። ከመይ ገይሮ ሓሊፎሞ፣ ከመይ ገይሩ ኩነታት እንድሕር ነዚ ዝፈልጥ ኮይና ኸ ዘይንከታተል ኮይና ኸ መፅሓፍቲ ንወከስ። መፅሓፍቲ ኣለና ንሕና፣ እኹል ዋላ ተደይኮነ መበገሲ ክኾንና ዝኽእል መፅሓፍቲ ኣለና። መፅሓፍትና እንታይ ይብል እንድሕር ኢልና፣ መዛዘሚ ትብል መፅሓፍ ኣላትና፣ ነንብባ ኩላትና። ዛዛሚ ኩናት ናይ ኤርትራ ከመይ ነይሩ ነንብባ እሞ ብዘይጠቅም ተዓሲብካ ስጋብ ሕጂ ዳውን ዳውን ክትብል ፀኒሓ። ሕጂ መሬት ምስ ተቐየረ ኣነባ ከምዚ ኣነባ ከምዚ ኢልካ ከተማሳምት ክትሓስብ እንድሕር ኮንካ ንህዝባዊ ግንባር ኣይትፈልጦን ኢኻ። ህዝባዊ ግንባር መን ምዃኑ ስለ ዘይፈለጥካ ጥራሕ ኢኻ እምበር ህዝባዊ ግንባር መን እዩ፣ ምስ መን እዩ ዝኸይድ፣ ኮሎ ገና ንኩላትና እዩ ዝፈልጠና። ሕጂ ገንዘብ ስለ ዝኸፈልካ ኣብ ፓልቶክ ወፂኻ ስለ ዝተዛረብካ ሃገራዊ ክትከውን ኢልካ ትሓስብ እንድሕር ኮንካ ናይ ብሓቂ ኢኻ ትጋገ ዘለኻ። ንህዝባዊ ግንባር ዝፈልጦ የለ ስጋብ ሕጂ። ትፈልጥዎ ተትኾን በዓል መስፍን ሓጎስ ዝፈለጥዎ። ናይ ብሓቂ፣ ናይ ብሓቂ። በዓል ኣሰፋው ተኸሰም ፈለጥዎ። ኣብ ኢትዮጵያ ከይዶም ንደሳለኝ፣ ንቀዳማይ ሚኒስትር ናይ ኢትዮጵያ ነበረ ሃይለማርያም ደሳለኝ፣ እሞ ትወረና ዲኻ ንዓና ክብሉ ክሓቱ ከለዉ ኣነ ገባር፣ ኣነ ዘፍልጦ ዘይብለይ ክሓቱ ኣይክእልን እየ። ሰብ እዚ ከምኡ ዝብል ሓሳብ ከምፅእ ኣይክእልን እየ። እንታይ እዮም ዝብሉና? ናይ ቁም ነገር ረኣዮም። በዓል ኣዶራሽ፣ በዓል ተኬ ቀሺ ረኣዮም። ኣብ ኣሜሪካ ኣለዉ ምሳኻ። ንሶቪየት ሕብረትን ንኢትዮጵያን መሪሖም ብድሕሪት ኣትዮም፣ ንህዝባዊ ግንባር ብድሕሪ ናቕፋ ኣትዮም ከጥቅዑ ዝሓሰቡ ሰባት እዮም። ተኬ ቀሺ ተረዲኻንላ? እዋ። ህዝባዊ ግንባር ግን መን ኣይፈልጦን። ሰብ ድዩ፣ ተመን ድዩ፣ መልኣኽ ድዩ ኣይፈልጦን ህዝባዊ ግንባር። ስነ ሓሳብ ናይ ህዝባዊ ግንባር ስለ ዘይፈልጡ በዓል መስፍን ሓጎስ ሕጂ ከበኣሱ ኢሎም ንሰባት ኣብዚ ኣብርሃ ተወልደ መቃብሩ ኣይተቐብረን ስጋብ ሕጂ። ናይ ፍሳይ ወልደ ገብርኤል ብግቡእ ቀቢርና ኣብቲ መካነ መቃብር ኣእቲና። ናይ ኣብርሃ ተወልደ እንታይ ትሰብብ ሕጂ? ንምንታይ እዩ? ንምንታይ ምልዓዓል እዩ? ንመን ንምምዝባዝ ኢኸ? እዚኦም እዮም እቶም መሰረት ናይ ህዝባዊ ግንባር ዝበሃሉ ነይሮም ዳ። ስለዚ ንሕና ኣውራጃ ዘይፈልጡ፣ መን ኢኻ ዘይፈልጡ እዞም መንእሰያት ንብሎም ዘለኻ፣ እዞም ክብለካ ጸኒሐ ሕጂ ትሕቲ 23፣ 24 ዓመት ዘለዉ ኣውራጅነት ኣይፈልጥዎን እዮም። ኣብ ግዜ ዞባታት እዮም ተወሊዶም። እንታይ ብጽሖም ዞባ ኣውራጃ ነዚኣቶም እንታይ ይፈልጥዎ እስከ? ኣነ ንስኻሲ ምናልባት ኣነስ ኣርኪበ ኣለኹ፣ ንስኻ ናይ ኣርከብካሉ ትኸውን። ተረዲኻንላ? ሕጂ ንዘየርከብካሉ ነገር፣ ንዘይትፈልጦ ነገር ባንዴራ ሒዝካ ዳውን ዳውን ትብል ነርካ ሲ፣ ሕጂ ክትማጻደቕ ደላ በቲ ሓደ ሃገራዊ ክትከውን ትደሊ፣ በቲ ሓደ ከዓ ካልእ ክትከውን ትደሊ ዶ? ስለዚ ንሕና ኣካይዳናን መስመርናን ንጹር እዩ፣ ንጹር፣ ንጹር። ምሽ ሕጂ በሪሁ መሬት ኣብ ጽልግልግ ከሎ እውን ተጠራጢርና ኣይንፈልጥን ኢና። ምኽንያቱ ንኣምኖ መሪሕነት ስለ ዘለና፣ ንኣምኖ ህዝቢ ስለ ዘለና፣ ጠሜት ዘይብል ህዝቢ ኣለና፣ ተረቢሸ ዘይብል መሪሕነት ከኣ ኣለና ንሕና። ንኩሉ ነዚ ኣብ ግምት ኣእቲና፣ ነዚ ኩሉ ዝሓለፈ መድረኻት ሳላ ጽንዓት መሪሕነትናን ሳላ ጽንዓት ህዝብናን ነቲ ዝነበረ ጸገማት ንምሉእ ኣፍሺልና፣ እገዳታት ኣፍሺልና፣ ኣብዚ ኣሎ ምሳና፣ ኣብዚ ጎረቤት ኣሎ፣ ኣብዚ ዝቕመጠሉ ገዛ ጎረቤት ኣሎ፣ ዓርክና እዩ። ንሕና ንእገዳ ምፍሻል ምሁር እዩ፣ ዶክተር እዩ ክገርመካ። ኣነ ኣይተማሃርኩን። ኣነ ንእገዳ ምፍሻል ንጀኔቫ እንዳኸድኩ ከለኹ፣ ንሱ ከዓ ንእገዳ ኤርትራ ክትእገድ ኣለዋ ኢሉ ከዓ ኣብዚ ንኣሽቱ ቆልዑ ሒዙ ከይዱ ምስኡ። እቶም ሒዞም ዝኸዱ ኸ በዓል መን እንተልካኒ ከዓ ብዛዕባ እታ ሃገር ኣፍልጦ ዘይብሎም። ተረዲኻኒ? ሕጅስ ንሕና 10 ግዜ ኣይንዳናገርን ኢና። ንሕና ተመጣዲቕና ናፅነት ኣየምፃናን። ንሕና ተመጣዲቕና ንዝኾነ ወራራት ኣየፍሸልናን። ሰብ ከፊልና ኢና ወራራት ኣፍሸልና። ኣብ ቅድሚ ናፅነት፣ ምእንቲ ናፅነት 65,000 እቶም ስዋኣት ኢና ንብል ዘለና ሕጂ። ድሕሪ ናፅነት ምክልኻል ልኡላውነት 20,000 ዝኣኽሉ መንእሰያት ለይለይ ዝብሉ ዓቕሚ ኣዳም ዘይበፅሑ፣ ወላ እቲኦም እውን ዓቕሚ ኣዳም ዘይበፅሑ እቶም ዝሓለፉ ቅድሚ ሕጂ። ተረዲኻንና? ነዚ ኩሉ ዝኸፈልና ስለ ዝኾና ናይ ዝኾነ ድምብርፅ ዝብለና ነገር የለን። ሕጂ በቲ ሓደ ኤርትራ ክትኮን ትደሊ፣ በቲ ሓደ ኢትዮጵያ ክትኮን ትደሊ፣ ንሕና ምስ ኢትዮጵያ ዘራኽበና ዲፕሎማስያዊ ነገራት እንተዘይኮይኑ ንሕና ክልተ ሃገራት ኢና፣ ክልቴና ባንዴራና ዘንበልበልና ኢና። ዝተዛረበ ዘረብ ዝኾነ ይኹን ዝመሰለ ይኹን ልዕሊ መሪሕነት ህዝባዊ ግንባር ሓያል ኣብ ዓለም ኣሎ ድሕርካ ንሓሳዊ ጥራሕ እዩ ዝብሎ ኣነ። ተረዲኻኒ? ነብሶም ወፍዮም ካብ ቤተ መንግስቲ ወፂኦም ዓዲ ሃሎ ዝነብሩ ዘለዉ፣ ኣብ ኩርኳሕ ዝነብሩ ዘለዉ። ቴድያ ኩርሲ ናይ ቤተ መንግስቲ ኮፍ ኢሉ ኣይፈልጥን እዩ ሰብኣይ ነው። ካራባት ኣይገብሩን ስጋብ ሕጂ እንድሕር ንርድኦም ኣለና ኮይና፣ ኮሎኔል ተባሂልካ፣ ብሪጋደር ጀነራል ተባሂልካ፣ ጀነራል ተባሂሎም ክሳብ ሕጂ ሽም ጥራሕ ተዋሂቦም እምበር ክብሪ ዝበሃል ኣይረኸቡን ስጋብ ሕጂ። ንምንታይ? እታ ሃገር ኣብ ፀገም ኣብ ውጥሪ ስለ ዝነበረት። ተረዲኻንና? ስለዚ ንዓና ክመፃደቕ እዩ ዝደልን በዘራርቡ በካይዱ ንፈልጥ ስለ ዝኾና ድሕሪ ሕጂ ኩላትና ከምዛ ትገብራ ዘለኻ ሓደ ሓደ ግዜ ኣብዚሓ የብልኒ ኣነ ነብሰይ እውን ብሄኖክ ሲስተም እንታይ ደፊሩ ዛረብ ኣሎ ብል እንዴ፣ ግን እቲ መሰረታዊ ሓቂ ክኸውን ዘለዎ ግን ጭብጢ ዘለዎ ነገርን ሓቂ ዘለዎ ነገርን መስመርን ዕላማን ህዝባዊ ግንባር ሒዝካ ክትከይድ ስለ ዘለካ ሎሚ ንክሶ ክሕዞ ኣለኒ፣ ክሶ ባ ከምዚ ክገብር ኣለኒ፣ ንሕና ምትእኽኻብ ዝበሃል ኣየድልየናን እዩ። ሃገራውነት እዩ ዘድልየና ዘሎ። ሃገራውነት ኣብ ሃገር ኤርትራ ዝኣምን ዘበለ ኩሉ ሓንጎፋይ ኢና ንቕበሎ። መንግስቲ ናብቲ ኢዱ እዩ ባዕሉ። ተጋጊኻ ሃገር ገዲፍካ ወፂኻ ናይ ጣዕሳ ፎርም ምላእ ኢልዎ እዩ። ልዕዚኣ የለን። ኣብዚኣ ኣነ ወዲ ክሶ እንድየ ምስ ክሶ ክእከብ ኣለኒ፣ ኣነ ወዲ ክሶ እንድየ። ረኣዩ ፍኖተ ሰማዕታት ናይ እስራኤል ንረኣዩ ኩላትና። እቶም ዝኸፍአ ህይወት ዘሕልፉ ዘለዉ ንሳቶም እዮም። እቶም ጥሩፋት ህዝቢ ከዓ ንሳቶም እዮም። ክድነቕ ይሕጎስ ብኦም ኣነ ክገርመካ። ከምኦም ዶ ምግባር እዩ ከምዛቶም። ተረዲኻላ? 200 ገለን ስዋኣት ስድራ ቤት ስዋኣት ክሕዱ ከለዉ እዚ ረኣዮም እዚኣቶም። ኣነ ንስኻ እንታይ ነገር ናይ ሄኖክ? ንስኻስ ንዓኦም ተበርክት ከማን ኣለኻ ንስኹም። ለለ ክትብል ትውዕል ኣለኻ ገንዘብካን ግዜኻን። እዞም ሕጂ ደንገጽ ተዳናገጽ መሲሎም ዝመጹና ዘለዉ ግን ንጠንቀቐሎም ከይንህመን ማለት እየ። ንኹሉ ግዜ ስለ ዘለዎ ጽን ኢልካ ምስማዕካ ንዕኡ የሐጉሰካ። ናይዚ እስያስ ጅግኑ ዝቐድም ክዛረብ ጸኒሐ ግን ክፈልጥ ክኽእል ኣለዎ። እቲ ሓቂ ሓቂ ናይ ህዝባዊ ግንባር መስመር ግን ኣለዎ። በዓል ወዲ በሬ መምሃራን ናይ ብሓቂ ካድረታት ናይ ብሓቂ ዕድመና ደፊእና ከይበሉ ስጋብ ሕጂ ኣብ ቃልሲ ዘለዉ። ስለዚ ኢኖ ኣይንጣፋእና ድሕሪ ሕጂ ደሓን ምናልባት ዘረባ ከየብዝሓልካ ምንታይ። ሕራይ፣ thank you፣ ሓድጋት ጸጋይ ወዲ ሓድጉ፣ ኣዝየ የመስግነካ። የቐንየለይ፣ ኣነ እውን ኣዝየ የኽብረካ። የቐንየለይ። ኦኬ፣ ኦኬ፣ ኖ፣ thank you። ሕራይ፣ ዮናስ ደበሳይ ጸጋይ ትበሃል። ሃይ ኢለካ ግን መስመርካ፣ ሃይ ይብለካ ኣለኹ ግን መስመርካ ያትን ኣሎ። Please leave a message. ስለዚ ናትካ ጸገም እዩ። ሕራይ ካልእ ኣለኹም? ብዙሓት ኢኹም መስለኒ። ኦኬ። ሕራይ። ኦኬ፣ ቅድም ኣብዚ ኣሎ። Please leave a message. ኢብራሂም መሓመድ እውን ተታሒዝካ ኣለኻ። ንኺድ፣ ንኺድ። ኦኬ። ንኺድ፣ ንኺድ። ወዲ ኣማን ሓሳድ እውን መስመርካ ይሰርሕ የለን። ኦኬ። ካልእ ቴድሮስ። ኦኬ። ቴድሮስ፣ ኦኬ። ቴድሮስ ገብረ። ሃሎ ቴድሮስ። ሄሎ። ሄሎ፣ መርሓባ። ሰላም። ሰላም፣ ሰላም፣ መርሓባ። ጽቡቕ። ይቕሬታ፣ ሄሎ፣ ሰምዓኒ ኣለኻ? እወ፣ ሰምዓካ ኣለኹ። ኦኬ። ያ፣ ናብቲ መደብካ ክሰምዓካ ስለ ዝጸናሕኩ እየ ደዊለ። ሕራይ ሓቢቢ፣ ተረዲኤካ ኣለኹ። ሕራይ እንታይ ትብለና? ያ፣ እቲ መደብካ ጽቡቕ እዩ። ማለት፣ ሰብ ነቲ ሓቂ ንክፈልጦ ጽቡቕ እዩ፣ ግን ነቲ ዕቃበታትን ስክፍታታትን ከዓ ነቲ ሰብ ከተጉልሓሉ ከዓ እቲ ዝበለጸ ነገር እዩ ማለት። ሰብ ክፈልጥ ከሎስ ብኩሉ መዳያቱ ክፈልጥ ከሎ እዩ ዝሓይሽ። ስለዚ ከምቲ ዝበልካዮ እቲ ዓዲ ብብዙሕ መስዋእቲ ብዙሕ ዋጋ ዝተረኽበ ዓዲ እዩ። እዚ ሕጂ ተበፂሑ ዘሎ እውን መርኣያ ናቱ ክኸውን ይኽእል እዩ። ግን ሕጂ እቲ በንፃሩ ዝመፅእ ዘሎ ስክፍታታት ግን ያ ንስኻ እውን ክትዛረበሉ ሰብ ከዓ ክነቕሓሉ ክትገብር ክትክእል እቲ ዝበለፀ ሕራይ ነገር እቲ ኣሰካፊ ትብሎ ይስምዓኒ ማለት እዩ። ኣሰካፊ ትብሎ ገለ ካብኡ? ወል ኣነ በቲ ናይቲ ውሽጣዊ ኩነታትና ደይኮንኩ ክዛረብ ዝብል በቲ ናይ ጎረቤት ዘሎ ነገራት እየ ክዛረብ ደልየ ማለት እዩ። ኦኬ፣ ሕራይ። ሕጂ እሱ እንታይ እዩ እቲ ብኢትዮጵያውያን ዝረአ ዘሎ ኣብ ሜድያ ዝግበር ዝተፈላለየ ናይ ስእሊ ይኹን ናይ ካልእ ጎስጓስ ካልእ ብመራሕቲ ኢትዮጵያ እውን ዝረአ ኣብ ገለገለ ብውክልና ዝዛረብዎ ዘረባታት ምናልባሽ ክልተ ግዜ ሰብ ክጋገ ክልተ ግዜ ሰብ ክፅፋዕ ስለ ዘይብሉ ነቲ ውዲት ሰብ ብንፅህና እንተኮይኑ ሰብ ያ ልክዕ ከም ክልተ ሃገራት ነቲ ዘለናዮ ኩነታት ብወድዓዊ ዝኾነ በብናትና እጃም ክንዛረበሉን ክዛረብሉን ይግባእ እዩ። ካብኡ ዝወፀ ግን ኩሉ ግዜ ኣብቲ ናይ መጀመርያ እዋናት እውን ዝተፈላለዩ ስርዓታት በቲ ንዕኦም ብዝጥዕም መገድታት እዮም መፅኦም ናብ ዓድና ማለት እዩ። ስለዚ ጥዑም ዝኾነ ዘረባ ጥዑም ዝኾነ ኩነታት ክንዕዘብ ንኽእል ንኸውን ኢና፣ ግን ብድሕሪኡ ኪንኡ ዘሎ ነገራት ግን ነቲ ህዝቢ ክትነግሮን ክትምህሮን ከተንቅሖን ዝበለፀ ነገር ኮይኑ ይስምዓኒ። ስለዚ ብፍላይ ብኢትዮጵያ ማለት እዩ ኣነ እዚ ስክፍታይ እዚ ዶክተር ኣብይ ዝበሎ ንኣብነት ኣብዚ ናይ ስዊዝ ዝነበረ ዘረባታት ሓደ ኣርሚ ሓደ ኤምባሲ የድልየና ኢሉ እዩ ተዛሪቡ ነይሩ። ንሕና ኣርሚ ዘድልየና እንድሕር ደኣ ኮይኑ ብጀካ ንኢትዮጵያ ንካልእ ኢልና ንሃንፆ ኣርሚ ከማን የብልና። ምክንያቱ ብጀክኦም ካልእ ዘሰክፈናን ዘሕመመናን ሃገር ዋላ ሓደ የለና። ስለዚ እቲ ዝገበርናዮ ኣርሚ ኣንፃሮም እዩ ነይሩ። እንድሕር እሶም ሰላም ገይሮም ንዓና ኣርሚ እውን ኣየድልየና። ስለዚ እቲ ውክልና ናይ ኤምባሲታት እዩ ካልእ ድዩ ዝበሃል ዘሎ ከዓ ምንም ክሳይ ኣይኮነን። ብፍታውና እንገብሮ ነገር እንተሃልዩ ፅቡቅ እዩ፣ እንተዘይኮይኑ ግን ውክልና ዝበሃል ነገር የለን። ካብዚ ወፃኢ ኣነ ካልእ ክሳይ የብለይ። መደብካ ግን ፅቡቅ። Thank you, thank you። ኣመስግነካ ቴድሮስ። Thank you, thank you ሓቢ። ሓራይ ካልኦት እውን ኣለኹም መስለኒ እንተዘይተጋጊ። ሄኖክ ደውለለይ ኢኻ። ኦኬ፣ ሜሮን ምንክኤል፣ ሜሮን ምንክኤል። ሜሮን ምንክኤል። ሃሎ ሜሮን። ሃሎ መርሓባ። ሰላም እዩ ሰላም ሓቢቢ። ከታተለና ኣለኻ ዲኻ? ኣብ ላይፍ ኣለና። ሰላም ይኹን። ዓው በል ድምፂ ግበር። ዓው በል። እወ ግን ዓው በል ድምፅኻ ይስማዕና ኣሎ። ሃሎ ድምፅኻ ድምፂ ግበር ድምፂ ዓው በል። ኦኬ ድሕሪ ክድውለልካ በል። ቻው ሓራይ ቻው። ሓራይ ሓራይ። ኦኬ ኦኬ። ኦኬ ፋኖ 23። ፋኖ ፋኖ ገብረ ሚካኤል። ፋኖ ገብረ ሚካኤል። ሃሎ ፋኖ። መርሓባ ሄኖክ። መርሓባ መርሓባ ፋኖ፣ ከመይ ኣምሲኻ? ሰላም እዩ ሰላም ሰላም፣ ደሓን ዲኻ? ሰላም እዩ ሰላም ሓቢቢ ሰላም። ከመይ ጥዕና ከመይ ኣሎ? ፅቡቅ ኩሉ ኸይር እዩ። ኣብ ላይፍ ኢና ዘለና፣ ትከታተለና ኣለኻ ዲኻ? እወ ኣጋጣሚ ሕጂ እተው ኢለ ተኸታቲለካ ሄኖክ ሓወይ። ኦኬ። ብሓቂ ንስኻ ትገብሮ ዘለኻ ናይ ብሓቂ ቀጽሎ ክብለካ እየ ዝደሊ። ብጣዕሚ ከመስግነካ። Thank you, thank you. ብሓቂ እቲ ንስኻ ትዛረቦ ዘበለ ኩሉ ኣብ ሓቂ ዝተመርኮሰ ኮይኑ ኩሉ ነገር ሰብ ከዓ ብዙሕ ዝተከታተለካ ናይ ብሓቂ ኣነ ሕጉስ እየ ብኣኻ። Thank you, thank you. የቐንየለይ ፋኑ ሓቢቢ። ሓቂ ኣነ ንዓኻ ክሰምዕ ኢለ ፌስቡክ ኩሉ ግዜ ዝኣቱ። Thank you ሓቢቢ፣ thank you ሓቢቢ። እወ፣ ሕጂ እንታይ እየ ክብል ደልየ፣ ምናልባት ኣብዚ ማስ ሜድያ ብዙሕ ብውልቁ ሰብ ብዙሕ ክዛረብ ይኽእል እዩ፣ ግን ዋላ ትማሊ ኣብዛ ትማሊ ኣቲኻያ ነርካ ላይፍ ማለት እዩ፣ እዛ ናይዛ ካርታ ርእይቶይ ክህበላ ደልየ። ሕጂ እቲ ከምዚ ብውልቁ ሕብረተሰብ ዝኾነ ነገር ሰብ ክንደይ ከባሪ ክፉእ ኣሎ ክገብር ዝኽእል፣ ነቲ ሰላም ዘይቅበሎ ሰብ፣ ነቲ ሰላም ክዕንቅፍ ዝኽእል ሰብ ብዙሕ ኣሎ፣ ክገብር ይኽእል እዩ። ግን ብዙሕ ንሕና ከም በዓል ንስኻ እውን እቲ ትገብርዎ ዘለኹም ከዓ ብሓቂ ብዕቱብ ሒዝኩም ትከታተልዎ ዘለኹም ከዓ ብጣዕሚ ከመስግነካ ይኽእል። ግን ነቲ መንግስቲ ዝውክሉ ክንሶም ከም ኣብነት ከም እዚ ናይ ኤምባሲ ኣብ ለንደን ዝቕመጥ ሲ ነቲ መንግስቲ ይውክሎ እዩ መስለኒ። ሕጂ ከም ንሳቶም ከምኡ ገሮም ክዝርግሕዎ ከለዉ ግን ብጣዕሚ ኣነ ተሰሚዑኒ ማለት እዩ። እምበር ነዚ ካልእ ዝግበር ብዙሕ ኣነ ኣይግደሰሉን እየ ማለት እዩ። ኣይነይቲ እያ ኢልካኒ? ድገመለይ እስኪ። እዚኣ ናይዛ ካርታ ኣቀናቢሮም ደምፅዋ፣ እዛ ናይ ቀደም ካርታ ደምፅዋ ትማል መግለፂ ዝዛረበላ ዝነበርካ። እወ፣ እወ። ሕጂ እዚ ናይ ለንደን ኤምባሲ እሱ እውን ዘርጊሕዋ፣ ኣብ ትዊተር ዘርጊሕዋ እዩ መስለኒ። እወ፣ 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 ከምኡ ኣይትግበሩ ኢሉ። ሕጂ ንሱ ከዓ፣ እወ፣ እሱ ከዓ ነቲ መንግስቲ ይውክሎ እዩ ማለት እዩ። እወ፣ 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 መንግስቲ። ኣብ ከምኡ ኣቲና ሕጂ ኣብ ዓበይቲ ነቲ መንግስቲ ዝውክል ኣብ ዘበለ ክንዛረብ ክንከታተል ግቡእና እዩ፣ ክንዘራረብ። ኣብዞም ካልእ ግን ኣብቲ ናይ ከይተገደስና ኣብቲ ናይ ልምዓት ሃገር እንተተዛረብና ወይ ከዓ እንተድሃብና ዝበለፀ ኮይኑ ይስምዓኒ ማለት እዩ። ብጣዕሚ ዝያዳ ኣነ ግን ቀፅሎ ክብለካ ዝኽእል ሄኖክ ሓወይ። ሕራይ፣ thank you ፋና ሓቢቢ፣ የቐንየለይ። ኣነ እውን ሽኩረን ሓቢቢ ኣነ። Thank you, thank you። ሕራይ። ኦኬ፣ ኦኬ። ሕራይ እምበኣር ንሎሚ ምሸት በዚ ኣነ ከዓ መግለፂ ክህበኩም፣ እቲ ግዜና እውን ከይዱ ንሕቶ ስለ ዝሃብኩም ከይዱ ድሮ ንመዛዘሚ ክንገብረሉ ኢና። እንተዘይደወልኩም ተመራፂ ኸውን። ሕጂ ሕራይ ምናልባት ኩሉ ኣይሳቕ ዝበለና ምናልባት እቲ ኣብ ኮሜንት ንፅሕፎ ሲ ሕድሕድ ዘይንመሃሃር ስለምንታይ ኢና ንዋዳደስ ትብል እያ። ሓንቲ እውን ኣብ ትሕቲ ዕድመ ሲ ብዙሕ ጉድኣታት መፅእ ኣሎ እሞ ንዕኦም እውን ፍልይ ዝበለ መደብ ተተቕርብ እያ ትብል ናይ ይስሃቅ ኣብርሃ። ምናልባት እዛ ናይ ኮሜንቲ ሕጂ እንታይ እየ ዝብል ኣነ ኩሉ ግዜ ኣለኒ ርእይቶ። ኣብዚ ገዛና ሲ ዝበዝሕ ናይ ፍላስፋ ምሁር ሰብ ጥራሕ እዩ ኣብዚ ገዛና ዘሎ ዝበዝሕ። ስለዚ ክትመሃር ኢልካ ንቤት ትምህርቲ ኢኻ ትኸይድ። ክንደይ ኪሎ ሜተር ተጓዒዝካ ትኸይድ። ኣብኡ ከይድካ ትጠሚ፣ ትጸምእ፣ ትደክም። ምናልባት ኣዝዩ ሃናጺ ርእይቶ፣ ብፍላይ እቶም ምሁራን ሃናጺ ርእይቶ እናሃብኩም ነቶም ዘይንፈልጥ ወይ ዘይፈልጡ ንብል ኮሜንቲ ከምኡ እንተትቕየሩ እውን ክንደይ ጽቡቕ ነይሩ፣ ተተኻኢሉ ማለት እዩ። ሰላምታ ተጸሊኡ ማለት ኣይኮነን፣ ግን ሃናጺ ምናልባት ነቲ ርእስትና ዝውክል ብጽሑፍ ማለት እዩ እንተትኸውን ነይሩ እውን ጽቡቕ ርእይቶ እዩ። ምክንያቱ ሰላምታ ተጸሊኡ ዘይኮነሲ እቲ ትህብዎ ኮሜንትታት እውን ብፍላይ እቲ ዘይፈልጥ ክፈልጥ ኣለዎ፣ እቲ ዝፈልጥ ከዓ ኮሜንቲ ሃናጺ ዝሃበ ተመራጺ ክኸውን ዝብል ርድኢት ኣለና። ኣነ እውን ምናልባት ኣብዛ ናይ ትሕቲ ዕድመ ዝብላ ዘሎ ወዲ ኣብርሃ፣ ኣብዚ ናይ ትሕቲ ዕድመ ምናልባት ዘይፈልጥ ሰብ ኩሉ ግዜ ክፈልጥ እንድሕር ደልዩ ይፈልጥ እዩ። ክፈልጥ ኣይደለየን ዝበለ ሰብ ጥራይ ዝጠፍእ። ኣነ ጸቒጠ እየ ዝዛረበሉ። ትሕቲ ዕድመ ጥራይ ግን ኣይኮነን ኣቲ ቀንዲ ኣሸጋሪ ኮይኑ ዘሎ። ኣብ ልዕሊ ዕድመ ኮይኑ ዕድሚኦም ማለት እዩ፣ ኣተሓሳስብኦም ግን ትሕቲ ዕድመ ማለት እዩ። ልዕሊ ዕድመ እዮም ግን ኣተሓሳስብኦም ከዓ ትሕቲ ዕድመ። ምናልባት ከምዚኦም በዓል መስፍን ሓጎስ ዝዛረብዎ ዘለዉ ማለት እዩ። ሕጂ በዓል መስፍን ሓጎስ ልዕሊ ዕድመ እዮም። ነቲ ሰውራ ፈልጥዎ እዮም። ከርተት ኢሎም እዮም። ብደይ ጫማ ተጋዲሎምላ እዮም። እዚ ዝዛረብዎ ዘለዉ ግን ናይ ምንታይ እዩ? ናይ ትሕቲ ዕድመ እዩ። ናይ ወዲ 13፣ 14። ቆልዓስ ጎይ እምበር ኣይቅድምን እዩ ትብል። ሕጂ ኣነ ከምዚኦም ካብ ክዛረቡስ ዘይክዛረቡ ኣብቲ ገዛ ተዓፅዮም ትም ዘይብሉ፣ ምናልባት እተን ዝህብዎም ገንዘብ ገለ መለ ክጠቕሞም ይኽእላ ኮና፣ ግን ምናልባት እዚኦም ወዲ ከምዚኦም እውን እቲ ዝዛረብዎ ትሕቲ ዕድመ ዝበሃል እውን የብልናን። ኣብ ትሕቲ ዕድመ ናትና ዘይተምሃረ የለን። ሻሙናይ ክፍሊ፣ ታሽዓይ ክፍሊ፣ 10ይ ክፍሊ ዘይበፅሐ የብልናን። ኣምርስ ኣለዎ። ብዛዕባ ናይ ፖለቲካ ኩላህና ኣይንፈልጥ ኢና፣ ፖለቲከኛታት እውን ኣይኮናን፣ ፖለቲካ ሳይንስ ተመረቐ እውን የብልናን። ግን ንሕና ንገዛ ርእስናስ ታሪክ እዩ ናትና፣ ፖለቲከኛታት ኢና ኩላህና። ዋላ ህዝብና፣ ኣቦና ኣዴና ታሪክ እዩ። ኣብ ሽዕብ ከምዚ ገይሩ፣ ኦም ሓጀር ከምዚ ተገይሩ ኢሉ ኣቦኻ እንድሕር ድዕበካ ኮይኑ ታሪክ እዩ። ደርጊ ከምዚ ገይሩ ቀትለና ነይሩ፣ ከምዚ ሓርደና ነይሩ፣ ታሪክ እዩ። ወያነ ከምዚ ገይሩ ገፊፍና፣ ከምዚ ገይሩ ጭፍጭፈና ነይሩ፣ ታሪክ እዩ። መፅሓፍቲ ምንባብ ኣየድልዮን። ብሂወቶም ከለዉ ኣቦታትና ነግሩና ኣለዉ፣ ከም ፅንፅዋይ ማለት እዩ። ቀደም እቲ ዕድለኛታት ኣብዚ ደገ ዝተወለዱ ዝዓበዩ እንታይ ፅቡቅ ነገር ወላ ክዕልሉ ከለዉ ፅንፅዋይ ፀፅቡቅ እዩ። ብዛዕባ ህበይ፣ ብዛዕባ ድሙ ገለ። ኣባና ግን ብዛዕባ ተጋዳላይ፣ ብዛዕባ ተጋዳሊት፣ ብዛዕባ ሽፍታ፣ ብዛዕባ ቀታሊ፣ ብዛዕባ ሓራዲ ብቆልዑና ከለናስ ብኸምኡ ኢና ዓቢና። ስለዚ እዚ ሕጂ ኩሉ ግዜ እንታይ እዩ ዘይፈልጥ ታሪክ ዳርጋ የብልናን። ምናልባት ኣብዚ ሓድሽ ወለዶ እውን ኣይፈልጥን እየ ኢሉ ነብሱ ከደናግራ ተዘይደልዩ። ሕጂ ኩሉ እኳ ዕሙቕ ኢልና እንተዘይፈሊጥና፣ ዋላ እቶም ዓበይቲ ንበሃል እውን ህዝባዊ ግንባር መን እዩ ምፍላጥ ኣድሊ። ህዝባዊ ግንባር መን እዩ ዝፈልጦ ግን ምስጢሩ የለን። ህዝባዊ ግንባር ሓደ ንህዝቢ ኤርትራ ኢሉ ዝተፈጥረ ሃዋርያ እዩ፣ ቃል ብቃል። ህዝቢ ኤርትራ ንህዝቢ ኤርትራ ንሃገር ኤርትራን ከድሕን ኢሉ ዝተፈጥረ ሃዋርያ። ህዝባዊ ግንባር ብተምሳል ውድብ ወይ ከዓ ብተምሳል መንግስቲ ግን ከም ትዕድልቲ ናይ እግዚኣብሔር ብሃዋርያ ዝተፈጥረ እዩ። ሃገረ ኤርትራ ንክትህሉ፣ ሃገረ ኤርትራ ቁርዑይ ዝኾነ መሪሕነት ክትሕዝ፣ ቁርዑይ ዝኾነ ካርታ ክትሕዝ፣ ቁርዑይ ዝኾነ ምምሕዳር ክትሕዝ ሳላ ህዝባዊ ግንባር ጥራይ። ኣይነበረትን ማለት ኣይኮነትን ኤርትራ፣ ነይራ እያ። ክንደይ ራእስታት፣ ክንደይ ጀጋኑ እኮ ነይሩና ኣቦታትና። ውድባዊ ጥምረት ክህሉ ግን በሊሕ ኣራእስ ተኸፊልዎ ህዝባዊ ግንባር። ቀዳድ ክዳን ተኸዲኖም ትሪእዎም ትኾኑ እዞም መራሕትና እኮ ገለ ገለ ክርኢ ከሎ እዚ መራሒ ሃገር ድዩ፣ እዚ ጀነራል ድዩ፣ እዚ ኮነሬል ድዩ ትብሉ ትኾኑ። ቀለልቲ ርእሲ ዘለዎም ከይመስለኩም ግን። እቲ ን30 ዓመት ፍልስፍና ዝተምሃረ ብፖለቲካ ይኹን ብሳይንስ ክንትኦም ድመጽእ የለን። ንሳቶም ኩሉ ነብሶም ታሪክ እዮም ኣቦታትና። ኩሉ ነብሰን ኣዴታትና ታሪክ እዮም። እዚ ሕጂ ኣብ ኣስመራ ዘሎ እዚ ሆስፒታል ሓሊበት ደገለመለ ሆስፒታል ናይ ዓራርብ ኣብ ትሕቲ ምድሪ ካብኡ ዝዓቢ ነይሩ። ልዕሊ 300 400 ዓራት ድሕዚ። እዚ እኮ እቲ ህዝባዊ ግንባር ዝበሃል። ታሪክ ህዝባዊ ግንባር ዘይረኣየን ዘይሰምዐን እንተሎ ጥራይ ዓሻ ዝኸውን ሰብ። ክፈልጥ እንድሕር ደልዩ ታሪክ ህዝባዊ ግንባር ኩሉ ግዜ ጽሑፍ እዩ። ኣብ ዓራርብ እኮ እዩ መድሃኒት ዝስራሓ ነይሩ። ኣሎ ድዩ በስመራ መድሃኒት ዝስራሕ? የለን። ህዝባዊ ግንባር እኮ ኣብ ሳሕል ከሎ እዩ ማዕቢሉ ቀደም። ናይ እንፎጂን ውሓድ እንፎጂን እኮ ህዝባዊ ግንባር ዝስራሕ ነይሩ። ናይ ዓሶ ከኒናታት እኮ ህዝባዊ ግንባር ዝስራሕ ነይሩ። ናይ እንዳ መድሃኒት እኮ ሓንቲ ዘላትና ኣብ ከረን እዛ ኣዘል ትበሃል። ህዝባዊ ግንባር ሕጂ እውን ኣብ ምክልኻል ነስመራ እኮ ይኣተወን ህዝባዊ ግንባር። ህዝባዊ ግንባር ስጋዕ ሕጂ ሳሕል እኮ እዩ ዘሎ። ህዝባዊ ግንባር ክበሃል ከሎ ብተምሳል ሃዋርያ ክብል ከለኹ ኣነ ስቕ ኢለ ኣይኮንኩን፣ ድፍረት ከይመስለኩም። እዛ ሃገር እዚኣ ከም ሃገር ክትቀውም፣ እዛ ሃገር እዚኣ ከም ሃገር ክትክበርን ክትሕፈርን እኮ ሳላ ህዝባዊ ግንባር እኮ እዩ። ህዝቢ ብዘይ መንግስቲ እኮ ኮንቱ እዩ። ኮንቱ እኮ እዩ። እምነት ብዘይ ኣላህ ወይ ብዘይ ኣምላኽ እውን ኮንቱ እዩ። ኣብ ጎቦ ኣይተምልኽን ኢኻ፣ ኣብ ላም ኣይተምልኽን ኢኻ። እምነት ብዘይ ኣላህ ብዘይ ኣምላኽ እውን ኮንቱ እዩ። ህዝባዊ ግንባር ክንብል ከለና ተምሳል ሃዋርያ ንህዝቢ ኤርትራ ኢሉ ዝተፈጥረ፣ ንሃገር ኤርትራ ከድሕን ኢሉ ዝተፈጥረ ውድብ እዩ። ክዳኖም ቀዳድ፣ ዕሩቓት፣ ጫማ ዘይብሎም፣ ርእሶም ግን ብፍልስፍና ዝመልአ እዮም ኣቦታትና። ህዝባዊ ግንባር ነስመራ ሕጂ ድቀላቐላ ዘሎ። ሕጂ ጽርግያ ዕረ ኣሎ ኣስመራ ሪኢኹሞ። ካብ 91 ጽርግያ ክዕረ ሪኢኹም፣ ፖላሶታት ክህነጽ ሪኢኹም ዲኹም ኣስመራ? ህዝባዊ ግንባር ግን ኣብቲ ጽንኩር ኩነታት ህዝብና ጥሜትን ምረትን ጽምእን ድንቁርናን ድሕልፈሉ ዝነበረ ህዝቢ ኣሎ ስጋ ሕጂ። ንበዓል ኣለቡ ገጽኩም መንቆልቁል ኣብሉ፣ ንበዓል ተሰነይ ገጽኩም እንታይ ይመስል ኣሎ በዓል ተሰነይ? ከይዱ ንበዓል ቋሩራ ገጽኩም ከይዱ እስኪ ጽሩይ ማይ ደይስተ ማይ ደሎ እዩ። ቤት ትምህርቲ ዘይብላ ዓዲ ኣላ ድያ? እዛ በኣ ኩላ ኣብ ኣግነት ትነብር ነበረት ብሰንኪ መግዛእቲ። ህዝብና እኮ እዚ ኩሉ ድኽነትን እዚ ኩሉ ድንቁርናን እኮ ብሰንኪ መግዛእቲ እኮ እዩ። ህዝባዊ ግንባር ግን ስጋዕ ሕጂ ነስመራ ኣትዩ ኣብ ኣስመራ ክስዕስዕ ኣይረኸብኩምን። ህዝባዊ ግንባር ገና ኣብኡ ኣሎ፣ ኣብቲ ታሕቲ ኣሎ። ነቲ ማይ ዘይብሉ ማይ ክገብር፣ ነቲ ቤት ትምህርቲ ዘይብሉ ቤት ትምህርቲ ክገብር፣ እዛ ሃገር እዚኣ ሓፋሽ እንቃሕ ወደብ ክበሃል ስጋዕ ሕጂ ህዝባዊ ግንባር ሕጂ ናጽነት ኣትያ ጽርግያ እንድዒ ፍሕር ኣሎ። ትቦዶ ማይ ደገለመለ ነስመራ ኣትዮም ኣለዉ፣ ለንቀነ ኣትዮም ኣለዉ። ድሕሪ እዛ ውዕል ሰላም እያ ከማን እዚኣ። ሕጂ ነስመራ ኣትዮም ኣለዉ። ስለዚ ኩላህና ክንፈልጦ እንድሕር ኮይንና ህዝባዊ ግንባር ዝፈልጦ ሰብ ዓቕሚ ዘለዎ ኣይኮነን። ግን ክንፈልጥ እንተደሊና ግን ክንፈልጥ ንኽእል ኢና። ከምዚ በዓል መስፍን ሓጎስ ምስኦም ተጋዲልና ኢና፣ ከምዚ ኢልና፣ ከምዚ ኢልና ኢሎም ዝዛረብዎ፣ ነዞም ሓደ ክልተ ዓበይቲ ሓደ ዓብዪ ሓላፊ መስሎም፣ ሓደ ዓፊ ተዛራቢ መስሎም። ህዝባዊ ግንባር ክንደይ ኣልገፊፍ ሒዛ እያ ሰራዊት እውን መፅያ። ኩሉ ተጋዳላይ ገለ ብሬን ምትኳስ፣ ገለ ሓሳዊ፣ ገለ ሰራቂ፣ ገለ ወዲ ሃብታም፣ ገለ ወዲ ድኻ፣ ማዕረ ከም ስና ኣድጊ ክትገብር 30 ዓመት ወሲዱላ። 15 ዓመት ምስ ጸላኢ፣ 15 ዓመት ነንሕድሕድና ክብል ከሎ ክቡር ፕሬዚደንት ኢሳያስ ኣፈወርቂ እኮ ስቕ ኢሉ ኣይኮነን እኮ። ከምዚ ሕጂ ብሶሻል ሚድያ ንዋጋኣሉ ዘለና ከምኡ ማለት እኮ። ስለዚ ኩሉ ግዜ እቲ ትሕቲ ዕድመ እውን ክፈልጥ እንድሕር ደልዩ ታሪኽ ኣቦኡን ታሪኽ ኣዲኡን ዘይፈልጥ የለን። ኣቦታትናን ኣዴታትናን ካብ ኩሎም ሰብ ታሪኽ እዮም። ኣብዚ ዝተወልዱ ከማን ጠፊኦም ኣይፈልጡን እዮም ደቅና። ኣብዚ ዝተወልዱ ከማን ጠፊኦም ኣይፈልጡን እዮም ኣሕዋትና። ምሽ ኣብ ኤርትራ ዝተወልደ ንኸዳናግር ርእሱ እንዳጠወየ ድኸይድ፣ ንኸዳናግር እንዳመስተ ድኸይድ፣ ንኸዳናግር ባዕሉ ኣብ ዘይተደልየ ወልፍታት ኣትዩ፣ ኣብ ዘይተደልየ ወልፍታት ኣትዩ ነብሱ ዘታልል ሰብ ግን ኣሎ መሊኡ። ስለዚ ወላ እቶም ንኣሹ ክመሃር እንድሕር ደሊ ሰብ ኮይኑ ደይባህርሃሉ ክሓትት ደልዩ፣ ከምዚ ባና ኤርትራ ትበሃል ክሓትት ይኽእል እዩ እንድሕር ናይ ብሓቂ ደይፈልጥ ኮይኑ። ኩሉ ግዜ ኣብ ሶሻል ሚድያ ኣለና። ስራሕ ዘይብሉ ሰብ የለን። ስራሕኻ ገዲፍካ፣ ስራሕኻ ሰዊእኻ፣ እቲ ሓደ ደኺሙ ከሎ፣ እቲ ሓደ ኩሉ ዝብዚ ዘሎ ተኸታታላይን ኣቕራቢ መደብን ኣነ ሓደ ኣገልግሎት እዩ ዘሎ። እቲ ብስራሕ ውዒሉ ነዚ ከይሓልፎ ክንደይ ተሸጊሩ ክንደይ ተጸጊሙ እዩ ኣብዚ ዝከታተል። ክንደይ ናብርኡ ገዲፉ፣ ክንደይ ደኺሙ ከሎ ብስራሕ ውዒሉ ክዕረፍ ዝግብኦ። ስለዚ እዚ ጉዳይ ሃገር ስለ ዝኾነ እዩ። ጉዳይ መንግስቲ ኢልኩም ከዓ ሓደ ሓደ ግዜ ንመንግስቲ ንድግፍ ኢና ገለ መለ ኣይበሃልን እዩ፣ ነውሪ እዩ። መንግስቲ ኣይድገፍን እዩ። ንመን ኢኻ ትድግፍ? ነቶም ሰማእታት ዝሓለፉ። ንመን ኢኻ ትድግፍ? ነቲ ህዝቢ ከይዓኑ። ንመን ኢኻ ትድግፍ? እታ ሃገር ክትህሉ እንድሕር ኮይና ንሕና ክንህሉ ኣለና። ክንህሉ እንድሕር ኮይና ከዓ ሓድነትና ክተርር ኣሎ። ንቕሓትና ክብ ክብል ኣሎ። ንመንግስቲ ይኮንካን ትድግፎ። መንግስቲ እንድሕር ኣሎ ሎሚ ጽባሕ የለን፣ እንታይ ሽግር ኣሎ? መንግስቲ ከይዱ ሃይለ ማርያም ተተኪኡ፣ መንግስቲ ተቐይሮ፣ ሓደ ወዲ ደደቢት መፂኡ፣ እንታይ ጸገም ኣሎ? ህዝቢ ከም ህዝቢ ግን ኣብቲ ሃገር ደይቅየር፣ ኣብቲ ሃገር ደይቅየር ተፈጥራዊ ባህሪ እዩ። ተፈጥራዊ ባህሪ ስለ ዝኾነ ኩሉ ግዜ ኣብቲ ሃገር እንድሕር ሓደ ነገር ኣሎ፣ ህዝቢ ከም ህዝቢ ኩሉ ግዜ ደይተርፍ ወለዶ እናተቀያየረ ዝኸይድ እዩ። ንመን ኢና ንድግፍ እንድሕር ኢልኩሞ፣ ነቶም ሰማእታትና ዝሓለፉላ ሃገርን ነቲ ኣብቲ ሰማእታት ዝነብር ዘሎ ህዝብና ንዋያ ከይከውን ሞባእ ዝኸፈለ ደቁ ህዝብና ንዑ ኢና ለይትን ቀትርን ደው ኢልና ንፅዕረሉ። ንዓኹም ዝኸፍለኩም መሃያ የለን፣ ንዓይ ዝኸፍለኒ መሃያ የለን። መሃያና ክፍሊት እንታይ እዩ ግን? እቶም 100,000፣ 200,000 ሰማእታት ንስለይ ንስለይኹም ኢሎም ዝሓለፉ ነዛ ሃገር እዚኣ ክሓልፉ ከለዉ ዓወት ንሓፋሽ ክብል ከሎ ኣካል ሓፋሽ ንሕና ኸ ኢና እቶም ሓፋሽ ንበሃል። ሓፋሽ ከይባታተን ኢና ኮፍ ንብል ዘለና። ንመንግስቲ ድድግፍ የለን፣ ንመንግስቲ ድቃወም ሰብ ሪኤ ይፈልጥ እየ። ካባይ ጀሚርኩም ኣነ ንመንግስቲ እየ ድግፍ፣ ኣነ ንመንግስቲ እየ ድቃወም፣ እዚ ጌጋ ርድኢት። ህዝባዊ ግንባር ኣይድገፍ፣ ይድግፍ እምበር ኣይድገፍን። ቃል ሓርበኛ ኣዴና ሕሪት ይገብረሉ። ህግደፍ ይድግፍ እምበር ኣይድገፍን። እሱ መንግስቲ እዩ፣ ድድግፎ ኣይደልን። ሕጂ ድድግፎ እንተኮይኑ ነታ ሃገር ጥራይ ስኻ ክትፅዕረላ ኣለካ፣ ዝበለ ክትገብር፣ ንሳቶም ከርተት እናበሉ ምስኦም ከርተት ክትብል ኣለካ። ንሶም ጥራይ ነፍሶም ኣለዉ፣ ጥራይ ነፍሳ ክሰርሕ ኣለካ። እዚ እቲ ምድጋፍ ዝበሃል። ስለዚ ኩላህና ኸዓ ንሃገርናን ህዝብናን ደኣ እምበር ንመንግስቲ ንድግፍ ኣለና ንቃወም ኣለና ከይትብሉ ድሕሪ ሕጂ ከምኡ ዓይነት እውን ኣይትጠቐሙ። ስለዚ ንሕና ንዝድግፎ ነቲ ሕድሪ ሰማእታት ዘረከቡና፣ ሕድሪ ሰማእታት ከይጥለም መንግስትና እውን ንዑ እዩ ከርተት ዝብል። ንመን እዩ ዝድግፍ? ንሰማእታቱ እዩ ዝድግፍ። ሰማእታቱ ፍትሓዊት ዝኾነት ሃገር፣ ማሕበራዊ ፍትሒ ዝነገሰ ሃገር ንኽብል ኢሉ እዮም ሰማእታት ሓሊፎም። ስለዚ ንዓ ንኽገብር ከዓ መንግስቲ ስጋዕ ሕጂ ካብ ሽዑ ከይቀየረ በል ይብላ። ስለዚ ንሕና ከዓ ንዕኦም ፈለው ንግበሮም እንተዘይኮይና እምበር ንሕና ንድግፎ ባላ ጌርካ ዝድገፍ መንግስቲ ይብልና። ስለዚ ከምዚ ይመስለኒ። ምናልባት ካልእ እዎ እዞም ትሕቲ ዕድመ ናይ ኣብርሃ ሕራይ እቲ ኣስተምህሮ እቲ ኣተኩሮ ግን ኣብዚ መደብና መፂኦም ክከታተሉ መደብ ናይ ትሕቲ ዕድመ ክንገብር እውን መደብ ኣለና። ናይ ትሕቲ ዕድመ ትሕቲ 24 ዓመት ሓደ መዓልቲ ማለት እዩ፣ ኣብ ሰሙን ሓደ ግዜ እውን ከምኡ መደብ ኣለና። ምናልባት እዛ ናይ ኢሳያስ ዝበላ ማለት ዕድል ዝሃብክዎ መፅሓፍ ተፃሒፋ ኣላ። መን እዩ ፀሓፊ ኣይፈልጥን እዩ ወላ ሓንቲ። እቲ መንግስቲ እንታይ እዩ ነይሩ፣ እንታይ ሕሊፉ፣ እንታይ መሰናኽል ሕሊፉ፣ ሕጂ እውን እንታይ ይሕልፍ ኣሎ ኣፍልጦ ስለ ዘይብሉ እዩ። ኤርትራ ምናልባት ንእስያስ ሰምዓና ተለኻ መሬታን ህዝባን ሓራ ዝረኸበት ሃገር፣ ኣፍሪቃዊት ሃገር፣ ታሪኻዊት ሃገር፣ ስፍራ ጀጋኑ፣ ሕሩያን ምሩፃን ዝተኸፍሉላ ሃገር፣ ብጥቓኣ ዝኾነ ፅምብላሊዕ ዘይሓልፈ ሃገር፣ ዋላ ሓላፊየ ቀሺየ ጳጳስ ኢሉ ኣብ ልዕሊ ህዝቢ ከሽካዓልል ዘይፍትነላ ሃገር፣ እንተ ገይሩ ከዓ ኣብ ኣንደር ዝነብረላ ሃገር ምዃና ክትፈልጥ ኣለካ። እስያስ ፅቡቅ ጌርካ ንኤርትራ ሕተተላ ታሪኻ ክትፈልጣ። ስለዚ ካልእ እቲ መፅሓፍ ዝበልካዮ ስለ ዘየንበብካያ ክትነግረና ኣይከኣልካን። ተንበብካ ጽቡቕ እዩ፣ ኢሎሞ ኢልካ ግን ኣይትሃውትት ማለት እዩ። ሕራይ ኣብዚ ገዛና ምናልባት ሰብ ርእሲ ብዙሓት ኣለኹም ኣለኽን ክንብል ንኽእል ኢና። ኩላኹም ግን መሃርን ኣመሃሃርን ኣብቲ ኮሜንት ተጻሓፍኩምን ተመራጺ ኸውን ድብል ናተይ ባዕለይ ደስፈርኩ እያ። ከም ካልእ ምናልባት ኣብዚ መወዳእታ ክብሎ ዝደሊ ኣነ ኩሉ ግዜ እዚ ገዛ ገዛ ናይ መን እዩ እንድሕር ኢልና፣ እዚ ገዛ ገዛ ህዝቢ እዩ። እዚ ህዝቢ እዚ ከዓ ኩሉ ግዜ እንታይ እዩ? ክብራን ተኸባቢራን ሓቢርና ንነብረላ ሃገር እያ። ሶሻል ሚድያ ብዓቕሙ ኣበርክቶ ኣለዎ፣ ዘይብሉ ኣይኮነን። ሶሻል ሚድያ 70 ካብ 100 ብናተይ ብሄኖክ ኣረኣእያ 70 ካብ 100 ጓሓፍ እዩ። ንምንታይ እዩ ጓሓፍ? እዚ ኩሉ ሻዕ ፖስት ዝግበር ሓደ ዘይጠቅም፣ ሓደ ዓፋፍ፣ ሓደ ለዛይ፣ ሓደ ጠስጣስ ኣልዕል ኣቢሉ ክንዲ ገለ ዝኸውን ስም ይገብር። ደን ደን ይብለካ፣ ሳሕል ይብለካ፣ ናቕፋ ይብለካ። በቲ ሓደ ከዓ ኣምሓራ ዶ ኦሮሞ ዶ ይብለካ። ሓደ ዘይጠቅም ዓፋፍ እኮ እዩ፣ ተመሲሑ ዘይድረር። ስለዚ ሕጂ እዚ ክንዲ ገለ ዝኸውን ሽም ገይሩ፣ ስም ጀጋኑ ገይሩ፣ ጽሒፉ ክስቶ ከምዚ ውሪዱ እንድዩ፣ ክስቶ ከምዚ ኢሉ እንድዩ፣ ከምኡ ኣይትበሉ። ናይ ነፍሲ ወከፍ እዚ ሶሻል ሚድያ ዝዝረብ ዝጸሓፍ፣ እቲ ኣፍልጦ ዘለዎ ፍሉጥ እዩ፣ እቲ ኣፍልጦ ዘይብሉ ከዓ ፍሉጥ እዩ። ኣሽማት ስለ ዝገተርካ፣ ኣሽማት ስለ ዝዓበኻ፣ ባንዴራ ስለ ዝገበርካ ኣይኮነን እቲ ሃገራውነት ዝኸውን። እንታይ ደኣ ኣብቲ ፍረ ናትካ ትገብሮ እዩ። ዝኾነ ኤርትራዊ ኣብዚ ሰዓት እዚ ንኤርትራ ክቃወም፣ ኣንጻር ሰላም ኤርትራ ዝጓዓዝ ኣነ ኤርትራዊ ዘሎ ኣይመስለንን እዩ። ኤርትራዊት ኣደ እውን ከምኡ ትወልድ ኢለ ሓሲበ ኣይፈልጥን እያ። እዛ ኤርትራዊት ኣደ ምሩፃን ደቃ ዝኸፈለት ከምዚ ዓይነት ጓሓፍ ወዲ ጓሓፍ ትወልድ ኢለ እውን ሓሲበ ኣይፈልጥ። እንተልዮም ከ ከስዐደ ጉራምራ ኢለን ከዓ በዓል ኣደይ በዓላተን እየን። ከስዐደስ ጉራምራ ኢለን። ቀደም ኩሉ ግዜ እንታይ እየን በዓል ኣደይ ከምኡ ኢለን፣ ገለ ኣብ ሳሕል ብሳንጃ ትመናጠል ምስ ጸላኢ፣ ገለ ከዓ ኣብቲ ኣስመራ ኮይኖም ከዓ ንኣሕዋቶም ደቕትሉ ድሕርዱ ነይሮም። እዚ እቲ ከስዐደ ጉራምራ ዝበሃል። ስለዚ ኩላህና እቲ ከስዐደ ጉራምራ ዋላ እኳ እንተሃለወ፣ ንሕና ግን ንሪኦ እንታይ 70 ካብ 100፣ 80 ካብ 100 ህዝብና፣ ህዝቢ ኤርትራ ማለት እዩ፣ ብፍላይ ኣንጻር ጸላእቲ ለይትን ቀትርን ደው ድብል ኣዴታትና፣ ኣቦታትና፣ ኣሕዋትና፣ ንኣሽቱ ዓበይቲ፣ ንሃገረ ኤርትራ ግዚኡ ዘይሰውእ፣ ንሃገረ ኤርትራ ህይወቱ ዘይከፍል ኤርትራዊ ኣሎ ኢለ ይኣምን እየ። ዋላ ሕጂ ተበገስ እንተዝኸውን፣ እዚ ስቕ ኢልና ወንደላጤ ገለመታት ኣብዚ ፊዕ ትብል ዘላ፣ ፈቐዳ እንዳ ቢራ ትውዕል ዘላ፣ ፈቐዳ ኣብ ጭንቀት እንዳ ሓሽሽ ትውዕል ዘላ፣ ተበገስ እንተትብላ እውን ኣብቲ ግንባር ባድመ ምኸደት። ንሕና ንፋለጥ ኢና ኣብ ዓድና፣ ዓድና ዝጥንቅፈልና ኣይንፈቱ ኢና። ምናልባት ኣብዚ ዝሑል ኲናት ቀሊል ኣይኮነን ኣባና። ራብዓይ ወራር ኣብ ልዕሌና ዝተፈጸመ ቀሊል ኣይኮነን። ዝሑል ኲናት ንኸይትሰርሕ ብእግርኻ ብዓይንኻ እዩ ዝሕዘካ። ካብቲ ቀዳማይ፣ ካልኣይ፣ ሳልሳይ ወራር ዘሕለፍናዮ እሱ ከፍእ። ስቕ ኢለ ኣይኮንኩን ካብ ገዛይ ወፂአ፣ ስቕ ኢልኩም ኣይኮንኩም ንስኹም ካብ ገዛኹም ወፂኹም። ስለዚ ሕጂ ኩሉ ግዜ ክንወፅእ ከለና እንታይ እዩ እቲ ዝሑል ኲናት ንገዛ ርእሱ እዩ። ዋላ እቲ ወተሃደር ኮፍ ክሕልዎ እሞ ኮፍ መሮ ይገድፎ፣ ወይ ከዓ እቲ ይነውሕ እቲ ውትድርና፣ ሽዕኡ ገንዘብ ክትኣሪ ኢልካ ኻ ትወፅእ፣ ኣብቲ ዘይደልየ ሽግርን ፀገምን ትኣቱ ማለት እዩ። ሕጂ ኣብቲ ዝሑል ኲናት ዝተገብረ ማለት እዩ፣ ቀሊል ኣይኮነን። ምናልባት ግን ኩሉ ሻዕ ኣብ ሕገ መንግስቲ ህዝባዊ ግንባር፣ ሕገ መንግስቲ ህዝቢ ኤርትራ ካብ ቀደም ኣብ ሳሕል፣ ካብ ኦሪት ዘፍጥረት፣ ኣብ ጥንቲ ካብ ኣቦታትና ሃብታም ዝነግሰላ፣ ድኻ ዝበኸየላ ሃገር የብልናን። ወዲ ሃብታምን ወዲ ድኻን ማዕረ ከም ስና ኣድጊ ተሰዊእላ፣ ብማዕረ ብሓባር ብፍቕሪ ከዓ ነብረላ። ኣስላምና ክርስትያንና ኣባና ዘለና ፍቕሪ ኣብ ማንም የለን። እዛ ዓለም ንሪኣ ዘለና ብሃይማኖት ትመናጠል፣ ብዓሌት ትመናጠል፣ ከምኡ የለን። ጥራይ ግን ከይኣትዉና ነብሰ ምክልኻል ዝበሃል ኣሎ። ነብሰ ምክልኻል ጌርና ግን ኩሉ ግዜ እንታይ ክንገብር ኣለና? ክንብል ኣለና። እዚ ኣውራጃዊ ዝበሃል ምትእትታው ኣብ ዓለም እቲ ዝኸፍእ ቫይረስ እዩ። ሕማም እዚ ቀልጢፍካ መድሃኒቱ ዘይርከብ እዩ፣ እዚ ክጠፍእ ኣለዎ። እዚ ሕጂ ኣብ ደገ ዝረአ ዘሎ እዩ፣ ኣብ ኤርትራ ዓቕሚ የብሉን፣ ቀደም ጠፊኡ እዩ። ስለዚ ከምዚ ናይ ፖሊዮ ኪክ ቀደም ተባሂሉ እዩ፣ ድሕሪ ናጽነት ማለት እዩ። እዚ ከምዚ ዓይነት ከይረአ፣ ብፍላይ ኣዴታት ኣቦታት ኣብዚ ክትጉስጉስሉ ዝግብኣኩም፣ ኣብ ንኣሽቱ ከይልሕም። እቲ ኤርትራዊ መንነት ዝበሃል እኹል እዩ ንገዛ ርእሱ። ኣበይ ዓድኻ ኣይብልኒ ኤርትራዊ መንነት። ኣበይ ገዛኻ እምበር ኣበይ ዓድኻ ኣይብልኒ። ዓድኻ ሃገረ ኤርትራ እያ። ኩላ ንኩሉ ሰብ ኣበይ ተወሊድካ፣ ተደሊኻ ጋሽ ባርካ ተወለድ፣ ተደሊኻ ዞባ ደቡብ ተወለድ። ኣብ ከምዚ ትርር ዝበለ ክህልወና ኣለዎ። ካልእ ምናልባት ኩሉ ሻዕ ሓንሳ ሓንሳ ደንጉየ ኣትየ፣ ከምኡ ክትነቕፉኒ ከማን ግብኣኩም እዩ። ደንጉየ ኣትየ፣ ኩሉ ግዜ እቲ ምድንጓይ ግን ሓደ ሓደ ግዜ ኸዓ ቀልጢፈ ይወፅእ እየ። ንምንታይ እዩ? ከም ነዊሕ ሰዓትና፣ ሕጂ ሎማዓንቲ ኢና ወሲኽና እምበር፣ ከም ሰዓትን ፈረቓን ፕሮግራም እየ ኣነ ሒዘዮ ዘለኹ። ኩሉ ግዜ ደኺምካ እንድሕር መፂኻ፣ ድኻም እንድሕር ኣሎ፣ ኩሉ ግዜ ትብል ኢኻ። ስለዚ ንምንታይ እዩ? እታ ክንሕልፋ ዝግብኣና ኸዓ ካብ ኮለል ክንብል ንሓድር፣ እቲ ተካል ዝወዓለ ሰብ እውን ነዛ ሰዓትን ፈረቓን ንምሕልፋ መልእኽትን 8 ሰዓት ዝልፍልፎ መልእኽትን ሓንቲ እያ እታ መልእኽቲ። ምናልባት ኣብቲ ጽንኩር ኩነታት ስጋዕ 4 5 ሰዓት ሆ ንብል ነርና ንኸውን። ሕጂ ግን እታ ንገብራ ንኽእል ሕድሕድ ምክብባር፣ ሕድሕድ ጥርናፈ፣ ሕድሕድ ምትሕግጋዝ፣ ሕድሕድ ምትሕልላይ፣ እታ እንኮ ኣማራፂ እዚኣ ስለ ዝኾነት ነታ ዘላትና ህልው ኩነታት ከዓ ብሰዓት ሰዓትን ፈረቓን ፕሮግራምና መደብ ደቂ ሓደ ልቢ ካብ ሰኑይ ስጋዕ ሰኑይ ዘሎ ማለት ሒዝና ኣለና። ካልእ ምናልባት እንተሎ ኣብ ፕራይቨት እውን ክትፅሕፉ ትኽእሉ ኢኹም። ከም ካልኣይቲ ኩሉ ሻዕ ነቐፌታ ግን ዘይትቕበለና ድብል ኣብዚ ልዕሊ 1000 2000 ትኾኑ ዘለኹም እቲ ፌስቡክ 5000 ጥራይ እዩ ዝፍቀደካ ኣብቲ እንታይ ዝበሃል ማለት እዩ ኣብቲ ፈሎው ኣብቲ ትኻ ትጥቀመሉ። ኣብ ፈሎው ግን ኣብቲ ሄኖክ ዝበሃል ኣብታ ናተይ ማለት እዩ ፈሎው ክትገብሩኒ ትኽእሉ ኢኹም ኣብኡ። ኣብቲ ፍሬንድ ብቐጥታ ግን የለን። ክትድውሉ ተደሊኹም ምናልባት ክቕበለኩም እየ መፀኒ እዚ ኣድ ክገብሮ ክእል እየ ሱስ ልጋዕ ስጋዕ ድመልእ ማለት እዩ። እቲ መሊኡ ዘሎ ግን ንገሊኹም ደየለዉ ነዊሕ ግዜ ደይረኣናዮም እንዳደምሰስኩ እየ ከማን ዘእትወኩም። ሓደሽቲ ይሪአኩም እሞ ነቶም ደየለዉ ካብኡ እንዳደምሰስካ እቲ ግዜኻ መሊስካ ካልእ ሓደሽቲ ትመልእ። ሕጂ ከምዚታት ኣለዎ ነቲ ስራሕ ንመታን ክጥዕመና ማለት እዩ። ርኢናዮም ዘይንፈልጥ ንዖም ነውፅኦም ካልእ ካ ንእቱ። ንኩሉ ሰብ ግን ክትእቱ ይትኽእል ኢኻ። በብመዓልቲ ሎሚ 10 ሎሚ ክልተ ሎሚ ሓሙሽተ ሎሚ ሽዱሽተ እንዳገበርኩም ግን ከምኡ ይዋጋእ ማለት እዩ። ብጀነራል ግን ፈሎው በሉኒ ኣብቲ ሄኖክ ልቦና ዝብል ኣብቲ ናተይ ማለት እዩ። ኣብቲ ፔጅ ዘይኮነስ ኣብዚ ማለት እዩ ፈሎው በሉኒ። እቲ ዝበለፀ ተመራፂ ኮንኳ ኩላህና ንከታተል። ርእይቶና ኣብ ምሃብ ሓሳብና ኣብ ምፍሳስ ከዓ ናይ ኩላህና ግዴታ ስለ ዝኾነ ፅቡቕ። ካልእ ከም ኦድየንስ እዚ ገዛ ኩሉ ግዜ እዚ ገዛ ናይ ህዝቢ እዩ። ህዝቢ ከዓ ብስነ ስርዓት ክጥቀመሉ ኣለዎ። ህዝቢ ከዓ ብስነ ስርዓት ክከታተሉ ኣለዎ። ህዝቢ ዕላምኡ መምፅእ ጉዳይ ሃገር ጥራሕ ክኸውን ኣለዎ። ካልእ በለካ ለኽዓካ ዝበሃል ነገር ክህልወና የብሉን። ኩሉ ግዜ ንሕና ኣብዚ ናትና ፕሮግራማት ነናትና ኣለና፣ ነናትና ኣካይዳ ኣለና። ኣብ ዓርቢ ዝነበረ ኣብ ቀዳም ተቐይሩ፣ እቲ ናይ መርዓ ናይ ዓርቢ ይኹን ናይ ካልእ እውን እዚ ፎርጅት እዩ። ጆክ ንገብረሉ፣ ጆክ ከዓ ንጥቀመሉ፣ ብኡ ከዓ ዋዛ ምስ ቁም ነገር ንምሃረሉ፣ እዚ እውን ክንፈልጦ ክንክእል ኣለና። ካልእ ምናልባት ትብልዎ ነገር እውን ኩሉ ሻዕ ኣባይ ዋላ ፕራይቨት እውን ተፃሓፍኩምለይ ርእይቶ ፅቡቕ ይመስለኒ። ስለዚ ናይ ሎሚ ምሸት ፕሮግራምና በዚ ክንዓፁ ኢና። ፅን ኢልኩም ዝሰማዕኩምኒ ኣዝየ የመስግነኩም። ስለዚ ከምቲ ሎሚ ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይ ንስሌና ንስሌኹም ኢሎም ዝሓለፉ ጀጋኑ ሰማዕታትና ይኹን። ስንኩላትና እውን መናእስ ሰማዕታትና ስለ ዝኾኑ ንዖም ከዓ ክብርን ሞሳን ሓበርን ዝሰማዓዮም። ሰሰናዩ ልዋም ለይቲ ሙዚቃይ ከስማዓኩም እየ ግዜ ስለ ዝኸደ ሰባት ከይንርብሽ። የቐንየለይ።